ሕራይ፣ ክቡር ጋሻና ኣለኻ ዶ? ክቡር ጋሻና እስከ ሓደ ሓደ ግበር፣ ሓይሊ መንእሰይ እኮ ሓደ ሓደ ገብር ኣሎ። ክቡር ጋሻና እስከ ሓደ ሓደ ግበረላ። ክቡር ጋሻ እንድሕር ኣለኻ። ዶክተር ገብረ እንታይ ደኣ ሎሚ ሸማ ሓቢልካ እዛ ዌብካም ንጎ ምድረ? ኦኬ፣ ሕራይ፣ ቴንክ ዩ ጉንበት። ናይ ደሓን ዲኻ? ሕራይ። ኣድሞ ክንገብረካ ቀዳምነት ቅድሚ ስራሕና ከይጀመርና። እሺ፣ ቴንክ ዩ፣ ሕራይ። ንኺድ በሉ። ንኺድ እሞ ቅድም ክንልምፀኩም እዚኣ። ኦኬ፣ ሰላም ሰላም ገዛና፣ ስማዕ ኣለኹ ዶ? እወና ሓድነትና ስማዕ ኣለኹ። ሰላም ሰላም ደቂ ዓበይቲ። ኦኬ፣ ቆርጫጭ ተስፋ ኣለም፣ I hope he is willing to be guest ኣብ ገዛ ሕድሪ ጀጋኑና። I hope ኣብ ሓፂር ናት ድምፂ ተስፋ ኣለም ቆርጫጭ ኣብዚ ገዛ ብሓባር ኮይና ንሰምዖ። ታንክ ዩ ሓድነትና። እሞ ሎሚ እውን ከምቲ ቀጻሊ ዊክኤንድ ነቕርብ ኣጋይሽ፣ ሎሚ እውን ዕለት 22 ወርሒ 9 2019 ክቡር ጋሻ ዲምናልኩም ኣለና። ገዲም ተጋዳላይ ኣቶ ጎይቶኦም መብራህቱ። ኣርእስቲ ናይ ሎሚ ዘተና ተቓላሳይ ኤርትራዊ መንእሰይ ናይ ትማልን ሎምን እዩ። እንታይ ይመስል? ትማሊ ዝቃለስ ዝነበረ መንእሰይ፣ ሎሚ ዝቃለስ ዘሎ መንእሰይ፣ ተቓላሲ ኤርትራዊ መንእሰይ ትማልን ሎምን ብዝብል ኣርእስቲ ክቡር ጋሻና ገዲም ተጋዳላይ ኣቶ ጎይቶኦም መብራህቱ ነዚ ሰሚናር ክኸፍተልና እዩ። ቀጺለ ክቡራት ተኸታተልትና፣ እዚ ኣርእስቲ እውን ዝያዳ ኣብ ሕቶን መልስን እንዳዓሞቐ ክኸይድ ብጽሞና ንከታተሎ ናይ ሎሚ ኣርእስቲ። ክቡር ጋሻና ጎይቶኦም መብራህቱ፣ እንቋዕ ደሓን መጻእካ። ብሽመይን ብሽም ገዛ ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትናን ሕጽር ብዝበለ ነብስና ኣላሊና ነቲ ሒዝናዮ መጺና ዘለና መደባት ናብ ህዝቢ ዳይሬክት ከነቕርቦ ስለ ንኽእል፣ ክቡር ጋሻና ሕጂ እውን እንቋዕ ደሓን መጻእካ። ብሽመይን ብሽም ኩሎም ኣመሓደርትናን ነብስኻ ብሕጽር ዝበለ ሌላ ጌርካ ናብቲ ተቓላሳይ ኤርትራዊ መንእሰይ ትማልን ሎምን ዝብል ኣርእስቲ ከተእትወና ደጊመ እንቋዕ ደሓን መጻእካ ክቡር ጋሻና። መድረኽ ንዓኻ። ሰላም ሰላም፣ ደሓን ደምሲኹም? ምስማዕ ክህሉ ተስፋ ገብር። ሓደ ሓደ ትቡኒ፣ ክብረት ይሃበለይ ሓይሊ መንእሰይ። መጀመርያ ንምምሕዳር ሕድሪ ጀጋኑና ብልቢ ምስናይ ሓርጎጽጎጹ ዝሓለፍኩሞ እናዘከርኩ ምስጋና የቕርበልኩም። ኣብ ቃልስና ተበርክትዎ ዘለኹም ግደ ብምንኣኣስ ዝረአ ኣይኮነን፣ ዘይነዓቕ ተራ ዘለዎ እዩ ግዴኹም። ዓወትኩም ከኣ እናቐረበ ይመስል። ካልኣይ ነቶም ንኸምዚ ዕድል ክረክብ እሞ ምሳኹም ክራኸብ ዕድል ዝሃቡኒ፣ ከም በዓል ስኒትና ሞጎሰይ የቕርብ። ቀጺለ ኣብቲ ኣርእስቲ ቅድሚ ምእታወይ መን ምዃነይ ብሕጽር ዝበለ ከም ዝተሓተትክዎ፣ ሽመይ ከም ዝተሓበረ ጎይትኦም መብራህቱ እበሃል። ኣብ ሓንቲ ቁሸት ኣብ ከበሳ ተወሊደ። እተን ቀዳሞት 6 ዓመት ኣብኡ ኣሕሊፈየን፣ እተን ካልኦት 6 ዓመት ናይ ዕድመይ ኣብ ተሰነይ እየ ነይረ። ድሕሪኡ ንሰከንደሪ ስኩል ክመሃር ቦርዲን ስኩል ፌት ሚሽን ዝበሃል፣ እዞም ካብ ሕጂ ሓደጋ ወሪድዎም ዘሎ፣ ኣብ ደቀምሓረ 12 ክፍሊ ወዲአ ብምምህርና ስራሕ ጀሚረ። ኣጸቢቐ ክዝክራ ዝደሊ ዳሕራይ ኣብ ልዕሊ ካልኦት ኣሕዋተይ ሓደጋ ክወርድዎም ምስ ርኤኹ ጠጠው ክብል ኣይከኣልኩን። ንሜዳ ከይደ ብረት ተሰኪመ። ድሕሪ 6 7 ዓመት ቀሪቡ ከዓ ምስቶም ኣተኣላልያ ግርጭታትና ብግቡእ ንሱዳን ዝተመሙ እየ ወይ ዝኣተዉ። ኣብ ሱዳን ድሕሪ 3 ዓመት ንስዑድያ ከይደ፣ ኣብ ስዑድያ 6 ዓመት ድሕሪ ምግባር ከዓ ንዓዲ እንግሊዝ ኣትየ። ኣብ ዓዲ እንግሊዝ ብጣዕሚ ነዊሕ ዓመታት እየ ገይረ ዘለኹ። ንገሌኹም ሲ ኣብ ሓጎኹም እየ። ኣብ ከምዚ ዝኣመሰለ ጉዕዞ ንሜዳ ክኸይድ እንከለኹ ነዚ ኣርእስቲ እዚ ትረፍ ንኻልእ እውን ክገልጽ ኣይክእልን። ብዘይካ ሃገራዊ ንቕሓት፣ እቲ ደረጃ ናይ ንቕሓት ከዓ ኣምሓራይ ኢትዮጵያ ንዓድና ወሪሮም ሲ ብስልኪ ሓንቁና ኣለዉ፣ ከነውፅኣ ኣለና ካብ ኢዶም ካብ ዝብል ጥራይ ወፂአ። ግን ኣብኡ እዚ ዘይበሃል ምሁር ኤርትራዊ ካብ ቀዳማዊ ሃይለ ስላሴ ኣዲስ ኣበባ፣ ካብ ዩኒቨርሲቲ ናይ በዓል ኣስመራ፣ ከምኡ እውን ካብተን መምሃራን ዘጥረያ ናይ በዓል YMCA ወወክማ ናይ ደቂ ኣንስትዮ እውን ምስ ረኸብኩ ንዓይ ዩኒቨርሲቲ ቅድሚ ንዓዲ እንግሊዝ ምእታወይ ዩኒቨርሲቲ ኣብ ሜዳ እዩ ነይሩ። ስለዚ ድሕሪኡ ኣብ ሜዳ ከዓ ባርካ፣ ሳሕል፣ ደንከል፣ ንኣብነት ዝነውሐ ብደንከል እዩ ነይሩ፣ 4 ዓመት ገይረ። ተመክሮይ ኣብ ማእከል ሕብረተሰብ ኤርትራ ብዝተፈላለየ ቋንቋን ዝተፈላለየ ዘርእን ግን ከዓ ብሓንሳእ ብሰላም ዝነብር ህዝቢ ስለ ዝነበረ ኣብ ዝተፈላለየ ቦታታት ናይ ኤርትራ ስለ ዝነበርኩ፣ ኣብዚ ዓዲ እንግሊዝ ክኣቱ ከለኹስ ካብቲ ቀንዲ ንነፍሰይ ክሸይጥ እንከለኹ ዝሓገዘኒ multicultural፣ multi ethnicity፣ multi gender ብዘይፈሊ ገለ ክብሉ ከለዉ ኢኳሊቲ ሓደ ካብ ብተመክሮ ዝሓለፍኩ ኮይነ ጽቡቕ ስራሕ ክረክብ ዕድል ረኺበ። ከምዚ ዝኣመሰልኩ ሰብ እየ። ብዛዕባ ናይ ቃልሲ እንተኮይኑ ከዓ ድሕሪ ሱዳን ምእታወይ ብዘይካ ተን ፈርስት ዓመት ድየን 2 ዓመት፣ 2 ዓመት ኤግዛክትሊ ካልእ ኣባል ናይ ሰልፊ ወይ ውድብ ኮይነ ክሳብ ሕጂ ግደይ ከበርክት ጸኒሐ፣ ገና ከዓ ከበርክት ኣለኹ። ኣንዊሐያ እንተዘይኮይነ ኣብዚኣ ገምጊመያ ኣለኹ እታ መንነተይ ወይ መን ምዃነይ። ኣብኡ ከለኹ ካብ ግዜ ዝበልዓልኩም ከዓ ኣብታ ኣርእስቲ ክሰግር። ኣርእስቲ ቀሊል ኣርእስቲ ኣይኮነን። ስለምንታይ? ቱፋሕን ኣራንሽን ከተወዳድር እንተፈቲንካ ኣብ ጌጋ ውፅኢት ኢኻ ትበፅሕ። ሕጂ ናይ ትማሊ ግዲኡን ኣበርክትኡን ክጠቅስ እንከለኹ እዚ ናይ ሎሚ ከዓ ካብኡ ዝንእስ እዩ ካብ ዝብልን ብምውድዳርን ኣይኮንኩን። ከምቲ ዝበልክዎ ዘይወዳደር ነገር፣ ዝተፈላለየ ኩነታት ዘጋጠሞን ዝተፈላለየ ሃዋሁ ወይ ኦፖርቹኒቲ ዘጋጠሞ መንእሰይ እዩ። ስለዚ እዚ ናተይ ዕድመ ዝተዓወቶ ዓወት ዋላ እንተለዎ ናጽነት ጨቢጡ መንእሰይ ናይ ትማሊ እታ ቀዳመይትን ብዘይከኣ ከዓ ነቲ ካልእ እንሓስቦ ክትገብራ ዘይትኽእልን ሃገራዊ ናጽነት ጨቢጡ ንኤርትራ ኣብቲ ግቡእ ቦታኣ ኣእትይዋ። ምስናይ ኩሉ ድኽመታቱ፣ ምስናይ ኩሉ ግርጭታቱ፣ ምስናይ ኩሉ ጌጋታት ዘጓነፈ ኣብ ኩሉ ውድብ ኣየናይ ውድብ ብዘየገድስ እታ ናይ መወዳእታ ክትብጻሕ ትበሃል ብጉዳይ ናጽነት ኣቺቭድ ወይ ከዓ ተረጋጊጻ እያ። ናብዚ ምርግጋጽ እዚ ክንበጽሕ እቲ መንእሰይ ከም ሓንቲ ተራ ምሳሌ እንተወሰድኩ ኣብቲ እዋን እቲ የዛረብ ዘለኹ እቲ ቅድም ኣነ ኣብ ሓደ ቦታ ኣብ ኣቦቁርደት ዝስራሕ ነይረ። ካብ ኣቦቁርደት ፈጺመ ንሜዳ ክወጽእ ኢለ ኣይሓሰብኩን። ካብ ንእሽተን ከለኹ ሓመድ ዓወተ ክታብ እዚ ሕጃብ ዝብልዎ ስለ ዘለዎ ጥይት ኣይትወቕዖን እያ ኢልና ጆክ ክንገብር ንደቂ ኣምሓራ ክኸይድ እንከለኹ ከም እንፈልጦም ተጋደልቲ እንሕበነሉ ዓይነት ጌርና ዋላ እንተኸድና ከይደ ብረት ተሰኪመ ክዋጋእ እየ ሓሲበ ይፈልጥ። ሓንቲ መዓልቲ ለይቲ ደቂሰ እንከለኹ ኣብቲ ጥቓ ዝነበርክዎ ቦታ ጦር ሰራዊት ወይ እዞም ወታደራት ናይ ኢትዮጵያ ኣብ ግዜ ሃይለ ስላሴ እቲ እዋንቲ 74 ነቶም በዚሖሞም ምኽኣሎም ስኢኖም ብፍላይ ብጀብሃ ዝነበረ እዋን ኣብ ኩሉ ዋዳ ኣጋጢሙ እንተኾነ ኬድኩም ኣብ ውሽጢ ኮይንኩም ስርሑ ወይ ከዓ ክንቅበለኩም ኣይንኽእልና ዝበልዎም ክምለሱ እንከለዉ በፃምእን ብፀሓይን ልቦም ምስ ጠፍኦም ነቲ ባርካ ሰጊሮም ክሰግሩ እንከለዉ ኣብቲ ትሕቲ እቲ ዓበይቲ ኣእዋም ዓርኮብኮባይ ዝበሃል ፀኒሖም ይወስድዎም እሞ ለይቲ መርመራ ኢሎም ኡይ ከብልዎም ሓድሩ። I could not take it. ንዓይ እሙን ኮይነ ኣብቲ ጥቓኦም ሓንቲ ኣይምበሉንን። ግን ከዓ ሓወይ ሰበይ ክቕንዞ ምስ ረእኽዎ ከይደ። ሕጂ ንሜዳ ገፅና ክንከይድ እንከለና ዝተፈላለየ ምኽንያታት በሽሓት ኢና ንዛረብ ዘለና። ዝተፈላለየ ምኽንያታት እዩ ዘጓንፈና። ዝቐናእና፣ ዝሃደምና፣ ክጎዩና ምስ ደለዩ፣ ክሕዙና ምስ ደለዩ ዝወፃእና፣ ስራሕ ዓመልያ፣ ስራሕ ከምዚ ፈዳኢን ኮንካ ሰሪሕካ እንደገና ክትሃድም ዘለካ ዝወፃእና። ሕጂ ብዝተፈላለየ መልክዕ ዋላ ንውፃእ፣ ከም ምሳሌ ግን ሓወይ ሰበይ ክህሰ ምስ ረእኽዎ ኣይፀርክዎን። ኣብቲ ንሕና ዝነበርናዮ ዕድመታት ኣብ 60ታት ድዩ ኣብ 70ታት፣ ዘበኑ እዩ ነይሩ። ተዋጊእካ ተቓሊስካ ናጽነት ከተምጽእ ዘበኑ እዩ ነይሩ። ዘበን ሪቮሉሽን ዝበሃል ማርክሲዝም ሌኒኒዝም ዶ ማኦይዝም ዶ ገለ ዶ ወላ ቤት ትምህርታት ኮይኖም ድሓር ንዓና ዝመሃሩና፣ ካብ ዝኾርዕሉ ዝነበረ ፍልጠት ምዕባለ እዩ ነይሩ። ሕጂ ኣብቲ እዋንቲ፣ ናብዚ ደረጃ እዚ ንክትሰግር እቲ ኩሉ ሃዋሁ ይድግፈካ። ንሱ ጥራይ ኣይኮነን፣ ኣብ ኣተዓባብያ ዋላ እንድሕሪ ጠርጢሮም ኣሲሮምኻ ምሸት ሸሓነ ሒዞም ክዳን ቅያር ሒዞም ንስድራኻ መፁኻ። እንተዘይኮነ ንፅብሒቱ ሕዚ ትወፀሉ እዋን ኣሎ። እንተ ደኣ ተሪር ነገር ኮይኑ ከዓ ኣብ ቤት ፍርዲ ብጠበቃ ተመጒቱልካ ዝፀዓሩ፣ ዋላ ብገንዘብ እውን ዝፀዓሩ ፅዒሮምልካ ኣብ መወዳእቱ እንተ ኣቲኻ ከዓ ኣብቲ ቤት ማእሰርታታት ዝነበሩ መማህራንና ናይ ቃልሲ ብዙሓት ኢና ንፈልጥ። ሕጂ እቲ ዝነበረ ሃዋሁ ሓደ ክሳብ ጎቢዝና ስራሕ ጀሚርና፣ ክእለት ኣጥሪና ብርኪ ንወፅእ ወይ ተመርዒና ምስ ስድራና ንነብር። እቲ ምስ ስድራኻ ምንባር ህይወት ናይ ሓንቲ ስድራ እንታይ ምዃኑ ምስ ሰኣንካዮ ምናልባት ብዙሕ ኣይተስተማቕሮ እንትኸውን እምበር ወይ እውን ምስ ረኸብካዮ እውን ዘይተስተማቕረሉ እዋናት ኣሎ። ግን ከዓ እዚ ንባዕሉ ሓደ ጸጋ እዩ ነይሩ ኣብቲ ንሕና ዝዓበናሉ እዋን። ክትዓቢ እንከለኻ ሞራል ሃልዩካ ክመሃር እሞ ነፋሪት ክዝውር፣ ክመሃር እሞ ሓኪም ክኸውን፣ ክመሃር እሞ ኢንጂነር ክኸውን ክትብል እንከለኻ ብተግባር ትሰግሮን ትኸዶን ምዃንካ ካልኦት ቀቅድሜኻ እናገበርዎ ስለ ዝኸዱ ስለ ትርኢ ቃልካ ተስፋኻ ንጽባሕ ከመይ ዓይነት ክነብር እየ ኢልካ ክትሓስብ ክፉት ኣፍ ደገ ዝነበረሉ እዋን እዩ። እዚ ክብል እንከለኹ እቲ ብጸላኢ ዝነድድ ዓድታት፣ እቲ ብጸላእቲ ዝባሳበስ፣ መንእሰይ ይኹን፣ ዓቢ ንምንኣኣስን ከምዘይነበረ ንምግላጽን ኣይኮነን። ምስናይ ከምኡ እቲ ህይወት ካብዚ ሕጂ ወይ ንዓኹም ነዞም መንእሰያት ዘጓንፍ ዘሎ ኣጸቢቑ ዝተፈልየ ምንባሩ ንምግላጽ እዩ። ንባዕሉ እቲ ካብቲ ፈጺሙ ከምዘይከኣል ንክገልጽ ዘሎ ዕድላትን ኦፖርቹኒቲ ዝበሃልን ዝነበረን፣ ከተጠማምቶ እንከለኻ ኣነ ከምዚ ገይረ ንስኻ ከምዚ ምግባር ሓሚቕካ እትብለሉ ኣይኮነን። ነዚ ዝብሎ ዘለኹ ንኽኣቱ እሞንኒ ካብ ምኒን ነዊሕ ዓመታት ምኒን፣ ዋላ ነን እንተዘይበልኩ ተባሂሉ እዩ። ካብ ምኒን ወፂእና ኣብ ከም በዓላነ ዝኣመሰልናስ ድሮ ናይ ሓርነት ኤርትራ I can see a light under the tunnel። ኣብቲ ትሕቲ እታ ነዊሕ ርሑቕ ዘላ ቢንቶ ሓደ መብራህቲ ይረኣየኒ ኣሎ ኣብ ንብለሉ ደረጃ በፂሕና እንከለና እየ ዝዛረብ ዘለኹ። ኩሉ እቲ ሃዋህው ተቐይሩ ካብ 800 ንላዕሊ፣ ማርቲን ፕላውት ዝብሎ ጋዜጠኛ 800 ትብል ፊገር ቁፅሪ ስለ ዘቐመጠ ኣብ ዝፀሓፎ ጋዜጣ ትማሊ እምበር ኣነ ካብ 1000 ንላዕሊ ኢለ ክብል ውዒለ ወይ ሓዲረ። ኣብ ዓዲ እንግሊዝ ኣብ ለንደን ካብ ክንዲ 1000 ኣቢልና ንኸውን ብሓንሳእ ሓዲርና። በዓል ዓንዲት፣ ሃኒ፣ ከምኡውን ሕጂ ክደርስ ዝፀንሐ ኣብዚ ዘለዎም ምሳና ከላህዩና ሓዲሮም። ከምዚ ዝኣመሰለ ሓው ኣብዚ 30ን ገለን ዓመት ኣይርኢኹን። ሕጂ ካብዚ መንፈስ ዝነቒልካ ክትርኢ እንከለኻ ዝተፈላለየ ዕድላት ዘጓንፈና ዝተፈላለየ ስራሓት እንሰርሕ መንእሰያት ኢና ነርና። ሕጂ እውን መንእሰይ ናብዚ ሕጂ ዘጓነፈ ኩነታት ክኣቱ እንከለኹ ሓደ ብዛዕባ ሓደ ዘበን ክንዛረብ እንከለና ንኩሉ ኣብ ሓደ ዘንቢል ኣይነእትዎን ኢና። ጀነራላይዝ ምግባር ናይ ብሓቂ እዩ ኣፀጋሚ ኣብ ዝኾነ ይኹን ነገር። ግን ከዓ እቲ መብዛሕትኡ ግን ከዓ ከምዚ ዝኣመሰለ እውን ነይሩ ንምባል ኩሉ ሳዕ እቲ ዕድል ኣሎ። ሕጂ ኣብ ሓደ ጉዕዞ ናይ ሓደ ሕብረተሰብ ወይ ናይ ሓደ ጀነሬሽን፣ ወለዶ፣ ሓደ ፍሉይ ባህሊ ይጥረ እዩ። ነቲ ፍሉይ ባህሊ ዘጥርዮ ወይ ዝፈጥሮ ከዓ እቲ ሽዕኡ ዘሎ ሲስተም፣ እቲ ሽዕኡ ዘሎ ዝደፍእ ናይ ምዕባለ ነገር እዮም ዝፈጥርዎ። ሕጂ ኣብቲ ንሕና ዝነበርናሉ ከም መንእሰያት ወዲ 23 ንሜዳ ከይደ፣ ከም መንእሰያት ንሕና ዝነበርናሉ ሃዋሁ ባህሊ ካብዚ ሕጂ ዘሎ ባህሊ ካብዚ ሕጂ ዝተፈጥረ ኩነታት ኣፀቢቑ ስለ ዝፍለ እቲ ቀዳማይ ዘጓነፎ ዕድላት እዚ ዳሕራይ ዘየጓነፎ ዕድላት ክንጠቅስ እንተኾይንና እዚ ዝብሎ ዘለኹ ሓደ ፍሉይ ባህሊ። ንሕና ንሜዳ ክንከይድ እንከለና ወይ እውን ንሕና ኣብ ዓዲ እንከለና ዋላ ኣብ ሜዳ ዝነበረ ጥራይ ኣይኮነን ተቓሊሱ፣ ኣብ ዓዲ ዝነበረ ብሞራል ክቃለስ እንከሎ ፅባሕ ኤርትራ ፀላኢ ኸይዱ ሓራ ወፂኡ ዓዲ ኤርትራዊ ከም ህዝቢ ኤርትራዊ ባዕሉ ዘመሓድራ ነቶም ካብቶም መሓድርዋ ኣይትኽእሉን ኢኹም ዝበልዎ ንህዝቢ ኤርትራ ኣብ ገለ እዋናት ይኽእል ምዃኑ ዘመስክረሉ ሃዋሁ ክፍጠር እዩ ኩሉ ሰብ ተቓሊሱ። ኣነ ኣብ ገለ እዋናት ምስ ገለ ኣባላት ኣብ ህዝባዊ ግንባር ዝነበሩ ይፈላልዩ ሰብ ገድፎ እምበር እሾኽ ብበልሓ ትፍጠር። እዚ ዝወሪዱና ዘሎ ትማሊ ወሪዱና ዝብል ሚዛን የብለይን። እዚ ናተይ ጀነሬሽን ክዓሞን ክገብሮን ዝግብኦ ስለ ዘይገበረ እዚ ናይ ሎሚ መንእሰይ እዚ ዘይብሎ ካሕሳን ዕዳን ይኸፍል ኣሎ። እወ ዘዕቆብናዮ ዓወት ኣሎ፣ ግን ከዓ ዘየማላእናዮ ዝኸሰርናዮ ዘይዓመምናዮ ስለ ዝነበረ እዚ ዳሕራይ ወለዶ ኣርኪብሉ። እሞነኒ እዚ ዳሕራይ ወለዶ ኣብ ከመይ ዝኣመሰለ ባህሊ እዩ ተወሊዱ እንድሕር ኢልና ኣብ ከም መልኣኽ ተጋዳላይ ህይወቱ ክስውእ ዝኸደ ዶ ይትንከፍ እዩ? ከመይ ጌርካ ክትጥርጥሮ? እዚ ኩሉ ህይወቱ ክብል ጸኒሑስ ከመይ ገይሩ ነዛ ነፍሰይ ኢሉ ክሸመና? ኣይሕሰብን እዩ ኣብ ዝበሃለሉ ሃዋህው ህይወት እዩ። ናጻነት ኤርትራ 1000 ገለና እውን ካብኡ ንላዕሊ ኢና ንብል ህይወት ከፊልናሉስ ከምዚ ሓንቲ ዘይከፈልና ብኣናጉሬሽን ብታሕጓስ ዕልል እናበልና ጓይላን ሳዕስዒትን ዝገበርናሉ ሃዋህው እዩ ተወሊዱ። ኣብ ከምዚ ዝኣመሰለ ኩነታት ክትውለድ እንከለኻ እሞ ኸዓ ነቶም ተጋደልቲ ዝነበርና ኩሉ እዝንናን ቀርንናን ኣጓዕሚሙ ዝኣተወ ሲስተም ገለ ሜላታትን ገለ ጉርሕን ጥራይ ፈጢሩ ነቲ ኩሉ ህዝቢ ክሳብ ጓዕማም ዝሰርሖ እሞ ንርእስኻ ጓዕሚምካ ከይትተርፍ ቀርንኻ ተሰይሩ ጓዕሚምካ ከይትተርፍሲ መሊስካ ንገባር ርእሶም እናቐርደትካ እተንበርክኽ ጉዕዞ እዩ ተጓኒፍዎ። እዚ መንእሰይ ፍጹም ፍጹም ነቲ ንሕና ዝነበረና ዕድል እዚ ናይ ሎም መንእሰይ ኣይረኸበን። ግን ከኣ እዚ ዕድል እዚ ኣይረኸበን ደኣ ንበሎ እምበር መንእሰይ መንእሰይ ስለ ዝኾነ ኣብቲ ማእከል እቲ ብጣዕሚ ህሱይ ዝኾነ መንእሰይ ከኣ እዚ ዘይብልዎ ከምዚ ክንጥጥቕ እንከለና ጥራይ ኣብቲ ማእከል ከይበሰሉ ዝተርፉ፣ ኣብዚ ግን ዝበሰሉን ዝነቕሑን ካብቲ ንሕና ክንገብሮ ዝጸናሕና ንላዕሊ ክኣልዩ ዝኽእሉን ኣመስኪሮም ንርኢ ኣለና ኣብዚ መንእሰይ ናይ ሎሚ። መንእሰይ ናይ ሎሚ እወ ተመሊስና ቁሊሕ ኢልና እንተርኢናዮ ኣብ ማእከል ዓዱ፣ ኣብ ማእከል ዓውዱ፣ ምስ ስድርኡ፣ ምስ ኣሕዋቱ ክገብሮ ስለ ዘይከኣለ እቲ ከምኡ ክገብር ዘይኽእሎ ኩነታት ከኣ ተመሊስና ክንርእዮ ክንመራመር ንኽእል። ነዚ ኩሉ ክብል ከለኹ ንሕመቕ ንምሽፋን ኣይኮንኩን። ሕመቕ ሕመቕ እዩ። ግን ከኣ ምስ ቀዳማይን ዳሕራይን ከተወዳድሮ እንከለኻ እቲ ዕድላት ክሳብ ክንደይ ጸቢብ ምንባሩ ይረኣየካ እዩ። ናይ ሎሚ መንእሰይ ነዊሕ ወሲድሉ ክኸውን ይኽእል። ካብ ዓዱ ምስ ወፀ ስለ ዝገብሮ ዘሎ ኣፀቢቑ ዝተረረን ዝኸበደን ይገብሮ ይህሉ። ግን ከዓ ኣብዚ ዝሓለፈ ሰለስተ ኣርባዕተ ዓመት፣ ብፍላይ ከዓ ኣብዚ ዝሓለፈ ክልተ ዓመት፣ እዚ ዘይብልዎ ምንቅስቃስ፣ ምጥርናፍ ወይ ምባል፣ ምድፋእ ይረአ ኣሎ። ቃልሲ ከዓ ከምኡ ገይሩ እዩ ዝጅምር። ሃንደበት በዓላነ ኣብ 70፣ 75፣ 74 ክንሳተፍ ክንወፅእ እንከለና ንብረታዊ ቃልሲ ካብ 61፣ 63 ዋላ 64 ልቢ ጌርና ንበል ሕራይ፣ ካብ እቲ እዋን እቲ ኣትሒዙ ግን እናረኤናን እናሰማዕናን ከምዚ ተጓኒፉ፣ ከምዚ ተጓኒፉ እናበሉናን ካብ 20 ዓመት ንላዕሊ ወሲዱልና ጆይን ክንገብር። ሕጂ ክንድዚ ግዜ ምውሳዱ ዋላ እኳ ዘይደልዮ እንተኾንኩ፣ ሓንሳ ሓንሳ እዞም ድፍእ ዘበልና ዕድመ ክንህወኽ ንግደድ ኢና፣ ከነርክበላ፣ እታ ኣስመራ እባ ክንሪኣ ገለ ክንብል መታን። ግን ከዓ ቃልሲ ንዝርድኦ፣ ብቐሊሉ ትእኽኽ ኣቢልካ ስጉም ከተብል ቀሊል ከም ዘይኮነ እሞ ከዓ በዚ ንዓና ወሪዱና ዘሎ ቀሊል ከም ዘይኮነ ንዝርድኦ ግን ኣነ እታ ክርእያ ኢለ ዝሓስባን ዝጽበያን ዝነበርኩ ትማል ምሸት ጥራይ ኣይኮነን፣ ግን ትማል ምሸት ኣቺቭ ገይረ እያ። እዚ ክብል እንከለኹ እቲ ኩሉ ክንከዶ ዘለና ንዓድና፣ እቲ ኩሉ ዓድና ወሪድዋ ዘሎ ሕሰምን ጸገምን ብምርሳዕ ኣይኮንኩን። ሎው ኦፍ ሪላቲቪቲ ዝበሃል ኣሎ። ንሓደ ኮንቴክስት ከየውፃእካ ናብቲ ሓደ ኮንቴክስት፣ ናብቲ ሓደ ኣበሃህላ ክትርእዮ እንከለኻ፣ ዕዉት 10 እንተበዛሕና 20 ጥራይ ሰላማዊ ሰልፊ ክንገብር ዝነበርና፣ ሎሚ 800,000 ኣብ ሓንቲ ከባቢ ወይ ኣብ ሓንቲ ሃገር፣ ንከምዚ ዓይነት ስራሕ ክወፁ እንከለዉ፣ እሞ ፅባሕ ከዓ ናበይ ገፅና ኢና ኢሉ ሃንደፍደፍ ዝብል መንእሰይ፣ ጎቦ ዘፅድፍ መንእሰይ፣ ራሕቂን እቲ ዘለዎ ሃዋህውን ኩነታትን ከመይ ምዃኑ ዋላ እኳ ይርድኣኒ እንተኾነ፣ ዓብዪ ተስፋ ዝህብ ጉዕዞ ዘካይድ ዘሎ መንእሰይ እዩ። ኣብ ገለ እዋናት ኣነ ደኣ ኣይበሎ እምበር፣ ታሽዓይ ርእሰይ ኣሕዋተይን ገለን ኣነ ኣብ ሱዳንን ኣብ ስዑድያን ኮይነ ኣውፅኤዮም ክንሰይ፣ ገለ ንገሊኦም ኣንቱም ሃደምቲ ኣብኡ ኮንኩም ደኣ ዘይትገብርዋ ክብሉ ምስ ሰማዕኩ ናይ ብሓቂ ነፍሰይ ይበልዓኒ ነይሩ። ሕጂ እንታይ ኢና ክንብል ንደሊ ዘለና? እቲ ቀንዲ ዝበልና እንተበልና ክንረኣዮን ከነረጋግፆን ንደሊ፣ እቲ ከም ዘለዎ ስራሕ፣ ገና ዘይተገብረ ስራሕ፣ ክንውድኦ ዝግብኣና ዘይተወድአ ስራሕ፣ ንፀላኢ ህዝቢ ምልጋስ፣ ባይ ዘ ወይ ከነዕልል እንከለና፣ ፀላኢ ትብል ቃል ናይ ጀነራሊ ኣምሓራይ ጥራይ እኳ ኣይኮነን፣ ግን ከዓ እቶም ዝሞቱ ዝነበሩ ሰራዊት ኢትዮጵያ ኣምሓራይ ጥራይ ከም ዘይኮነ የረጋግፀ፣ ግን ኣምሓራይ ዝብል መግለፂ ንህቦ ስለ ዝነበርና፣ ሲስተም መራሕቱ ንሶም ነይሮም ዝብል እምቶ ስለ ዝነበረ፣ እቲ ጉዳይ ንሳቶም ደኣ ይትፍእሉ እምበር ንሕና ናፀነት ረኺብና ነቲ ሓርነት ስለ ዘይረኸብናዮ ነቲ ኣምሓራይ ጸላኢ ክንብሎ ጸኒሕና፣ ነዚ ሓወይ ወደሞይ ወደኮይ ኤርትራዊ ሓወይ ጸላኢ ክብሎ ንብዙሕ መንእሰይ ወይ ንብዙሕ ሰብ ክኸብዶ ይረኣየኒ። ሰንሲቲቭ ከማ ንኸውን። እዚ ክብል እንከለኹ ከም ኢሳያስን ጉጅልኡን ንህዝቢ ኤርትራ ዝጸልእ ኣሎ ዝብል ሚዛን የብለይን። ንሱ ጸላኢ እንተዘይተባሂሉ ደኣ መን ክበሃል? እቲ ሲስተም፣ እቲ ኣገባብ፣ እቲ ንህዝቢ ኤርትራ ናብዚ ኩነታት እዚ ኣውሪዱ ዘሎ ኣገባብ ጸላኢ እንተዘይተባሂሉ ደኣ መን ክበሃል? ግን ከኣ ካብኣን ናብኣ እታ ንናጽነት ክንከይድ እንከለና መንእሰይ ጓሳ ድዩ ሓረስታይ፣ ሸቃላይ ድዩ ተምሃራይ፣ ምሁር ድዩ ኢንተሌክቹዋል፣ ኩሉ ብሓንሳእ እዩ ዝርእያ። ኩሉ ክርእያ ይኽእል እዩ፣ ብሓንሳእ እዩ ዝርእያ። ኩሉ ክርእያ ይኽእል እዩ። ኣድላይነታን ህፁፅነታን ብቐሊል እያ። እዚ ናሽናሊዝም ከይዱ ከይዱ ዕውር ናሽናሊዝም ኣብ ዝኾነሉ እዋን፣ ዕውር ናሽናሊዝም ኣብ ዝኾነሉ እዋን ሓደጋ ዘምፅኦ ኣለዎ። ንሱ እውን ነዚ ዳሕራይ መንእሰይ ጸልይዎ ዝብል ሚዛን ኣለኒ። እቲ ናሽናሊዝም ኩልና ስለ ዝርድኣና፣ ፍሉይ ንቕሓት እውን ኣይደልን እያ። ዋላ ደረጃ ንቕሓት ናይ ሃገራዊ ንቕሓት ጥራይ ንኣኣ ተስርሓካ እያ ብሓንሳእ። እዚ ሕጂ እንሓቶ ዘለና፣ እዚ ሕጂ እንጠልቦ ዘለና፣ እዚ ሕጂ ከነምፅኦ ንደሊ ዘለና፣ ገለና ሓርነት ኢልና ንፅውዖ፣ ኣብቲ ናይ ቃላት እንታይ ትጥቀም፣ ብዙሕ የፃግም እዩ። ግን ከዓ ሊበርቲ፣ መሰልካ፣ ከም ህዝቢ ባዕሉ ዝመርሓ ሃገር፣ ብሕጊ ትምራሕ ሃገር፣ ኖት ብውልቀ ሰብ ወይ ብመንግስቲ ብጉጅለ፣ ሕጊ ዝመርሓ ሃገር ክትሓትት እንከለኻ፣ እቲ ፍልልያቱ ብንቕሓት ደረጃ፣ ምናልባት ግዜ ክወስደልና ዘለዎ ኩልና ንርድኦ ኢና ኣይብልን። ሓርነታዊ ቃልሲ ክትቃለስ እንከለኻ፣ ነቲ ጉዳይ ሓርነት ጸላኢ እዩ ክትብሎ ይርድኣካ እዩ። ናሽናል እሞ ከዓ ዕውር ናሽናሊዝም፣ ዋላ መሰልካ እውን ዘየጠምት ናሽናሊዝም እንተ ደኣ ብዓይንኻ ዕዊሮምኻ፣ ባይ ዘ ወይ፣ እንታይ ይብሉ ገለ እዋን፣ ሓሶት እንተተደጋጊማ ሓቂ እያ ትኸውን ድሕሪ ነዊሕ፣ ወይ ሓቂ እያ ትመስለካ። ሕጂ፣ ናሽናሊዝም ናብዚ ደረጃ እዚ ክሳብ መሰል ናትካን ዋላ ስድራኻ እንተተወድኡ፣ እታ ሃገር ከ እናተወድኡ ዋላ እታ ሃገር ከ ትብል እንድሕር ኮንካ፣ እታ ሃገራውነት ኮነትን። እታ ስምዒት ሓሊፋ ከምዚ ጸባ ጽቡቕ ክንሱ፣ ግን ከዓ እንተብዚሕካያ ዝሃስየካ፣ እቲ ዶዝ ናይ ሃገራውነት ክሳብ ዓይንኻ ምዕዋር ዝስበለካ ደረጃ እንተበፂሑ ጥዕና የብሉን። ሕጂ ኣብ ገሊኡ ከምታ ዝበልኳ ነታ ሓርነት፣ ሊበርቲ፣ ሕጊ ዝገዝእ ሃገር ዲማንድ ክትገብር፣ ክትጠልብ ዘይረኣዮ እንተኮይኑ ሓደ ጸገም እዩ። ብንቕሓት ደረጃኻ ክትገጥሞ ዘለካ። ሕሉፍ ከኒና ውሒጡ እሞ ናብ ሓደጋ ንነፍሱን ንኻልኦትን ዘእቱ እንተልዩ ከዓ፣ እዚ ደረጃ እዚ፣ ኣብ ጸቢብ ናሽናሊዝም ኣብዚ ዝነብሮ ሃገራት ሲ ሕጊ እንተዘይህሉ፣ እዞም ጸቢብ ናሽናሊዝም ዘለዎም በሊዖም ኣይምጸገቡናን። ከም ንኣብነት ክኾነኒ። ግን ሕጊ ስለ ዝገዝኦ፣ ንሶም እውን ኣብ ትሕቲ ሕጊ ስለ ዘለዉ ተቐይዶም ይኸዱ። ሕጂ እቲ መዐቀኒ ናይ ሕሉፍ ናሽናሊዝም፣ ክሳብ ክንደይ ጸቢብ ከም ዘብጽሓካ፣ ከምኡ ዝሓመሙ እውን ክህልዉና እዮም። እምበኣር እዚ መንእሰይ እዚ ሓደ ንብጻይካ ኣይትእመን። ኣብ ውሽጢ ገዛኻ ኣቦ ንጓሉ፣ ጓሉ ንሓዋ፣ ሓዉ ነደ ዝጠራጠሩን ዝፈራርሁሉን ኣብ ቅድሚኦም ገለ ነገር ክብሉ ዘይክእሉ ዝኾነ ሃዋሁ ምስቲ ንሕና ነፃ ኣብ ውሽጥና ከዓ ጸላኢ ኣትዩ ክረኽቦ ዝኽእል ደረት ዝነበሮ ሃዋሁ ኣይወዳደርን እዩ። ድሓር እንድሕሪ ኣስተብሂልና፣ እዚ ዳሕረዋይ መንእሰይ ዘጓነፎ ኣብ ህይወት እቲ ንኣብነት ኣብ ነንሓድሕድና ዝገበርናዮ ውግእ እሞ ተሒሰሙ ዝረኣየ ተመሊሱ ናይ ውግእ ቋንቋ ክዛረብ ናይ ብሓቂ ዘጸግሞ ሓደ ካብኦም ኣነ። ስለምንታይ? ውግእ ሓድሕድ ኮይኑ ስለ ዝስምዖ፣ ነቲ ሰብ ናባኻ ንኽመጽእ እውን ኣጸቢቑ ስለ ዘርሕቆ፣ ኣብዚ ክንጻገም ከም ዝጸናሕና ፍሉጥ እዩ። እምበር ንኢሳያስ ዝድንግጸሉ ወይ ዝፈቱ ወይ ንጉጅልኡ ውሑድ ምዃኑ ርኡይ እዩ። እምበኣር እዚ መንእሰይ እዚ እቲ ዘጓነፎ፣ እቲ ዝሰኣኖ ዕድላት ስድርኡ ክሳብ ኣነ ኣኺልኒ ክኢለ ነፍሰይ ክሳብ ዝብል ክጸንሕ ዘይምኽኣሉ፣ እቲ ኩሉ ኣብ ከባቢኡ ክህቦ ዝኽእል ዕድላት ዘይምርካቡ፣ ምስ ወፈረ ንዓዱ ክምለስ ነውሪ ዝኾነ፣ ወፊርካ ብሰላም ዓድኻ ትኣትወሉ ሃዋሁ ዘይብሉ ኩነት ዝተፈጥሮ፣ እቲ ኩሉ ከባቢ ወይ እቲ ስርዓት ወይ እቲ ባህሊ ንስኻ ከም ውልቀ ሰብ ጉጉይ እምበር ፍጹም እንተ ኣብየኻ እውን ነውሪ ዝኾነሉ ሃዋሁ። እምበኣር እዚ ዳሕራይ ወለዶ ዘጋጠሞ ሃዋሁ ምስቲ ቀዳማይ ወለዶ ከተወዳድሮ እንከለኻ፣ እቲ ቀዳማይ ወለዶ ነናቱ ጸገማት ክህልዎ ክእል እዩ፣ ፍሉጥ እዩ። ግን እቲ ቀዳማይ ወለዶ እዚ ነዚ ዳሕራይ ወለዶ ዘጓነፎ ዘሎ ኣየጓነፎን። ንኩሉ ግዜ ቃልሲ ክንከይድ እንከለና፣ እንድሕር ዝተቢልኩም ኮንኩም እንታይ ንጻገም፣ ነፍሲ ወከፍ ሰብ ካብታ ንሱ ዝተበገሰላ ነቲ ቅድሚኡ ዝነበረ ይርስዖ። ቃልሲ ፕሮሰስ ወይ ከዓ እምኒ ናብ ልዕሊ እምኒ ወይ ጡብ ናብ ልዕሊ ጡብ እናቐመጥካ ትጓዓዞ ጉዕዞ ምዃኑ ዘይምስትብሃል፣ ፍረሽ ንስኻ ክትጅምር እንከለኻ ሽዑ ይጅምር እቲ ቃልሲ። ምውህላል ንስእን፣ ምእካብ ንስእን፣ ነንበይኑ ጥራይ ክወፍር ዝሓስብ ሃዋሁ ይፍጠር። እዚ ሃዋሁ እዚ ቀዳማይ ወለዶ ግደ ኣለዎ ፈጢርዎ ክጸንሕ፣ እዚ ዳሕራይ ወለዶ እውን ብብኔውን ብነጀውን ዘይረሃቦ ዝፈጥሮን ዘጋጥሞን ብዙሕ እዩ። እምበኣር ኣብ ዩኒቨርሲቲ ዝተዓጽወሉ፣ ኣብ ተምሃራይ ካብ ማእከል ገዝኡ ፈትዩ ዘይኮነስ ብሓይሊ ዝተወስደሉ፣ ዝኾነ ይኹን ኢንስቲቱሽን ኣብ ዓድና፣ ኢንስቲቱሽን ዝብልዎ፣ ትራምፕ ሎሚ በሊዕና መሓደረ ንኩልና። ኣብ ጸጋ ናይቶም ኩሎም ኣለዉ ዝበሃሉ ኢንስቲቱሽንስ ኣብ ኣሜሪካ ግን በዚ ይሕልኾ፣ በቲ ጠጠው ብሎ፣ በዚ ከዓ ጓሄ ድብሎ። ሕጂ ኣብ ሃገርና ኢንስቲቱሽን ዝበሃል እንተ ደኣ ነይሩና ኮይኑ፣ ኣብቲ ዘበና በዓል ኣነ ጉባዝ ንጉብዘሉ ዝነበርና፣ ክሳብ ማሕበር ተምሃሮ እንታይ እዩ ዓቐኑን ዓሌቱን እንታይ ሽሙ ኳሊቲኡን ብዘየገድስ፣ ክሳብ ተምሃሮ ኣብ ዩኒቨርሲቲ ዘይብልዎ ምኽርን ማዕዳን ይገብሩ፣ ሰላማዊ ሰልፊ ኣብ ማእከል ዓዶም ኮይኖም ዝገብርሉ ዝነበሩ እዋናት፣ ወፊርካ ዘይትኣትወሉ ዝወሓደ፣ ምስዚ ሎሚ ዘጓንፍ ዘሎ ወፊርካ ብሰላም እትኣትወሉ ዝበዝሕ ኩነታት ዝነበረሉ ዝነበረ መንእሰይን፣ ሕጂ ካብ ገዝኡ ምስ ወፀ ብዘይካ ኣብ ዘቐመጥዎ ኣብ ካልእ ክቕመጥ ዘይክእል፣ ናቱ ሓንጎል ክጥቀም ዘይክእል ወለዶ ወይ ዕድላት ዘጓነፎ ወለዶ ምዃኑ ክዝከርን ክረአን ይግብኦ። That doesn't mean እዚ ክቃለስ ኣይክእልን እዩ ንምባል ኣይኮነን። ከም ዝቃለስ ከም ዝኽእል የርእየና ኣሎ እቲ ፅቡቑ። ሕጂ ይነቅል ኣሎ እቲ ፅቡቑ። እምበኣር እቲ ፀገማትን ክብደትን ናይቲ ኩነታት ክንገልፅ እንከለና፣ ሓደ ከም ኤርትራውያን ቅድሚ ሕጂ ክብልዎ ዝሰማዕኩ ናይ ብሓቂ ከዓ ከምኡ ይስምዓኒ። ኩልና ዕድል ረኺብና እንተንኸውን ናይ ትሮማ ዕድል ሕክምና መድለየና። እዚ ኣብዚ ኮይንና ተረዲኡና ዘሎ ሎሚ ኢሞሽን ዝብልዎ ቃል እውን ኣብ ዓድና ዘይንጥቀም ምዃንና ሕጂ ይርዳኣና ኣሎ። እቲ ኢሞሽን ትብሎ እዚ ኣብዚ ዓዲ እንድሕር ሓደ ኣቢዩዝ ክኸውን ኮይኑ፣ ኣብ ልዕሊኡ ገበናት እንተወሊድዎ ፊዚካል ብኣካል ወይ እውን ሴክሽዋል ብምርኻብ ወይ እውን ኢሞሽናል ማዕረ እዮም ኩሎም። ኢሞሽናል ሕጂ እዚ ኢሞሽን ዝብልዎ ኪድ ባርያ እንተልካዮ ንእሽቶ ሓውኻ ኢሞሽናሊ ኪድ ሕማቕ ጓሓፍ እንተልካዮ ኢሞሽናሊ ከም ዝህሰ ኣይንፈልጥን ነርና። ኣነ ኣይፈልጥን እየ ነይረ። ሕጂ ኣብ ከምዚ ዝኣመሰለ ኢሞሽን ከማን ኣብቲ ሶሳይቲ ኣብ ግምት ዘየእቱ እሞ ከዓ ኣብ ልዕሊኡ እዚ ኩሉ ተደራብ ሓውኻ ክኸይድ እንከሎ ክወስድዎ እንከለውስ ገለ ነገር ክትብል ኣይትኽእልን። ሓውኻ ክወስድዎ እንከለዉ ገለ ነገር እንተዘይልካ then what? ሕጂ ሓውና ገለ ነገር ዓዲ ክትነድድ እንከላ ሓውና ገለ ነገር ከጓንፎ እንከሎ ኢና ብረት ተሰኪምና ንሜዳ ኸድና። ግን ከዓ ሓዉ እናነደደ እንከሎ በቲ ዝፀንሖ ባህሊ በቲ ዝፀንሖ ኩነታት ነፍሱ ንኸውፅእ እንተዘይኮይኑ ገለ ነገር ክገብር ዘይክእል ሃዋሁ ዝተፈጥሮ እምበኣር መንእሰይ እዚ ዘይብልዎ መንእሰይ ህይወቱ ከፊሉ ነፃነት ኣምፂኡ። ሕጂ ከዓ እዚ ዘይብልዎ መንእሰይ ብምህዳም ይገለፅ ብፎቕ እናለ ገገዲፍዎ ናብ ባሕርን ናብ ስንጭሮን ናብ ገለን ክኣቱ እንከሎ እቲ ሕሰም ክሳብ ክንዲ እቲ ከቢድ ምዃኑ ዘርእየካ እዩ። ደሓር ምስ ሓደ ጀነሬሽን ምስ ሓደ ወለዶ ርኽክባትካ እንድሕሪ ከምዚ ኣነ ሕጂ ንሜዳ ምስ ወፃእኩ ምስቲ ዝነበረ ናተይ ወለዶ ተራኺበስ እዚ ዘይብልዎ ዩኒቨርሲቲ ትምህርቲ ኣትየ ኢለኩም ኣቐድም ኣቢለ። ምስ ከምዚ ዝኣመሰለ ወለዶ እንድሕሪ ዝሰጋገር ሓበሬታ ዝህበካ ዘይሃልዩ በቲ ናቹራል ንስኻ ከም ጥረ በቲ ዘጓነፈካ ሓደጋ ከይተሃሲኻ ምስ ሓንጎልካ ምውፃእካ ጸጋ እዩ። እምበኣር መንእሰያትና ቀዳሞት ይኹኑ ዳሕሮት ዝተፈላለየ ግደ ደኣ ይህልዎም እምበር፣ ዝተፈላለየ ተራ ደኣ ይህልዎም እምበር፣ ዝተፈላለየ እዋና ግዜታትን ደኣ ይወስደሎም ይኸውን እምበር፣ ኤርትራዊ ነታ ኣሕዋቱን ስድርኡን ዝኸፈለላ ኤርትራ ሱቕ ኢሉ ደርቢዋ ሱቕ ከም ዘይብል ኣመስኪሮም ንርኢ ኣለና። እዝጌር ሂቡና። ኤቭሪዌር ኣብዚ ዓለም ኣብ ዘሎ እንተሎ እዚ ንውሽጢ ክጸሉ ከም ዝኽእል፣ እዚ መንእሰይ እዚ ገዲፍዎ ዝመፀ መንእሰይ ምስኡ ኮሚኒኬት ክገብር ክዘራረብ ከም ዝኽእል፣ ወይ እውን ናይ ምስራዕ ጉዳይ ተራ ዘለና ሓላፍነት ከይዘንጋዕና እንተሪኢናዮ፣ ኣብ ለውጢ ንኣቱ ኣለና። ትማሊ ዝነበረ መንእሰይ ናፅነት ኣምፂኡ፣ ሎሚ ዝነበረ መንእሰይ ወይ ሎሚ ዘሎ መንእሰይ ሓርነት ከምፅእ ዝከኣለና ንደግፎ እቶም እንኽእል፣ ካብኡ ተረፈ ባዕሉ ክሰርሖ ምዃኑ ርግፀኛ እየ። ካብዚ ሞራል ዝን ካብዚ ተስፋ ዝን ነቒለ፣ ኣብዚ ክድምድሞ እየ። ካልእ ብዙሕ ክውስኾ ዝኽእል እንተሃልዩ ኣብቲ ግዜ ሕቶን መልስን ክንራኸብ ተስፋ ገብር። ካብኡ ተረፈ ንኩሎም ብዝተፈላለየ ምኽንያት ዋላ እቶም ንኢትዮጵያውያን ጦር ሰራዊት እናፈነወ እንከሎ ነቶም ኣሕዋትና ኤርትራውያን ግን ካድራት ስለ ዝኾኑ ኣብ ውግእ ዝተታሕዙ ዝመንከሎም ክሳብ ሎሚ ከም እሱራት ንፈልጦም፣ እዞም ዳሕሮት ካብ ሚኒስትራቶም ኣትሒዝካ ጋዜጠኛታት ክሳብ እውን ተራ ህዝቢ፣ ኣብ ቤት ማእሰርቲ ዝማስን ዘሎ እናዘከርኩ፣ ጥዑም ምሸት እብለኩም። ኣብዚ ደምዲመ ኣለኹ። የቐንየለይ። ሶሪ። ኦኬ፣ ታንክ ዩ። ይስማዕ ኣለኹ ዶ? ጋሻና ትቆራረጾ ኣላ መስለኒ። ይስማዕ ኣለኹ ክቡራት ተኸታተልትና? ጋሻና ትሰምዓኒ ኣለኻ ዶ? ትሰምዓኒ ኣለኻ ጋሻና? ኦኬ፣ ኦኬ። ናብ ሕቶን መልስን መደባት ክንኣቱ ኣፍቂድካ ተኾንካ ንተኸታተልቲ እቲ ናይ ሕቶ መደባትና ክንጅምሮ። ያ፣ ያ፣ ታንክ ዩ፣ ታንክ ዩ። ታንክ ዩ ክቡራት ተኸታተልትና። በዚ ናይ ሎሚ ኣርእስቲ ዘተ ከፊትና ዘሎ ክቡር ጋሻና ገዲም ተጋዳላይ ኣቶ ጎይትኦም መብራህቱ፣ ተቓለስቲ ኤርትራውያን መንእሰያት ትማልን ሎምን ዝብል ዛዕባ እዩ ክትንትነልና ጸኒሑ። ኣብዚ ዝተመርኮሰ ሕቶታት ዘለኩም መንእሰያት ናይ ሎሚ ክትሓቱ ትኽእሉ ኢኹም። መንእሰያት ናይ ትማሊ እውን መወሰኽታ ክትህቡ ትኽእሉ ኢኹም። እቲ ርእስቲ ዝያዳ እንዳሰፍሐ ክኸይድ ብሕቶታት ጌርና ዋላ ክንጅምሮ እሞ መመላእታ መወሰኽታ እንተሎ እውን ብናይ መንእሰያት ናይ ትማሊ ነቲ መደብ ክንቅጽሎ ንኽእል ኢና ማለት እዩ። እሞ ተኸታተልቲ፣ መንእሰይ ናይ ዘመን እዚ ናይ ሎሚ ሕቶታት ምስዚ ናትካ ኩነታትን ምስቲ ናይ ትማሊ ዝነበረ ናይ መንእሰያት ኩነታትን ከተቕርቦ ትደሊ ሕቶ እንተሎ ብዝያዳ እንዳበረሀ ክኸይድ፣ ንፍልልያቱ ብብዙሕ መገዲ እኳ ጋሻና ኣቶ ጎይትኦም መብራህቱ ከቕርቦ ጸኒሑ እዩ። ብሕቶን መልስን ከኣ ዝያዳ እንዳሰፍሐ ስለ ክኸይድ ዝኽእል፣ መንእሰያት ናይዚ እዋንና እዚ ዕድል ንዓኹም ናይ ሕቶ መደብ ከፊትና ኣለና። ኣይ ቲንክ እስከ እዚ ሓድሽ ዳውንሎድ ዝገበር ናይ ፓልቶክ ሲስተም ሲ ኩሉ ክስታይ ኣይለመድናዮን ኣለና። መን እዩ ኣበይ ሪጋ መን እዩ ዘሎ? ማይክ ግን ንገዛና ክንገድፋ ግን ሬድ ስለ ዘለዎ ኩሉ ሕቶ ዘለዎ ኢዱ ሓፍ ከብል ኣለዎ፣ ቀይሕ ከነልዕሎ መታን። እታ ሬድ ኦፍ ክንገብራ ኣብ ሪጋ ምስ መጻኹም እያ ከምቲ ኩሉ ሻዕ ንጥቀመሉ ኣሰራርሓ። ኦኬ፣ መንእሰይ ናይ ሎሚ የለኹምን ማለት እዩ። መንእሰይ ናይ ሎሚ የለኹምን። ኣነ ንጋሻና ኣብዚ ናይ ሎሚ መንእሰያት ብኦም ዋላ ክጅምር በዚ ናይዚ ናይ ሕጂ ሃገራውነት ናይ መንእሰያት ኤርትራ ንኽህረም ዝመጾም ተጻብኦታት ካብ ጉጅለ ኢሳያስ ጥራሕ ድዩ በሃላይ ዲኻ ወይሲ ካልኦት ረቋሕትታት ኣለዉ? ነዚ ናይ ሎሚ መንእሰይ ኤርትራ ዓበይቲ ዕንቅፋት ኮይኖም ከም ተጻብኦታት ንመንእሰይ ኤርትራ ታርጌት ዝገበረ ወይ ዝዓለመ ኣከያይዳ ትብሎ ኣብዚ እዋን እዚ ዝረአ እውን ኣሎ በሃላይ ተኾንካ ክቡር ጋሻና እንታይ ይመስል? ንስኹም ዘይትፈልጥዎ ክህልወና ኣይክእልን እዩ፣ ግን ከኣ እንታይ ንብል፣ እቲ ናታስ ንሓማታ፣ ናታ ገዲፋ ናይ እንዳማታ ዝብልዎ ምስላ ኣሎ። ናህና ድኽመት፣ ናህና ሕመቕ ከም ሕብረተሰብ፣ ከም መንእሰይ፣ ከምኡ እውን እዞም ትማሊ ብፍላይ እቶም ኢንተሌክቹዋልስ ንሃገራዊ ናጽነት ንክመርሑ ዓቢ ተራ ዝነበሮም ኢንተሌክቹዋልስ ሓኪሎም እንከለዉ፣ ኦፍኮርስ ነፍሰይ ነጻ ኣውጺአ ኣይኮንኩን። ከምኡ እውን እቲ ክንዳይ ዝዕድሚኡ ኣበርክትኡ ደኺሙ እንከሎ፣ ንጎረባብቲ ዓድታት እወ ተርእን ኣይገበራን ክትብል ቀላል እያ። ኣነ እንድሕሪ ኣነ ካብ ዝተመክሮይ ካብ ዘስተብሃልክዎ፣ እንድሕሪ ሓያል ኮንካ፣ እንድሕሪ ገለ ነገር ትገብር ሃሊኻ፣ ምሳኻ ክኸውን ዝደለየ ክሕግዘካ ምዃኑ ርጉጽ እዩ። እምበር ናህና ገዲፍና እንድሕር ንኻልእ ክንሓሚ ኮይንና፣ ሱዳን ምስዚ ኩሉ ለውሃቶም ኣብ ዓዶም ስደተኛ ክቕመጥ፣ ዝኾነ ይኹን ምንቅስቓስ ነቕ ከም ዘይትብል፣ ከም ዘይፍቀደልካ ገይሮምና እዮም። ንሕና ሕመቕ ስቕ ኢሉ ፈትዩ ረብሕኡ ንጽድቂ ኢሉ ዝገብር እኮ የለን። ኣብ ኢትዮጵያ ዝነበረ ስርዓት መኣስ ኣሽሓት በማእት ዋላ እኳ ተቐቢሉ ኣብ ዓዱ ኣብ መሬቱ ክቐመጥ ዋላ እንተኸኣለ ህዝቢ ኤርትራ እናተዘቆየ መፍትሒ ገይሩ ዝረኣየ ክዓጥቕ እየ ኢሉ ንዝመፆ ዘይሓገዘ እሞ ከዓ ጸላኢ ስርዓት እየ ከዓ እናበለ መኣስ ቀሊል ነገር ኮይኑ። ብሌም ክንገብሮም ንኽእል መሊኦም ረኸብና። ግን እታ ቀንዲ ናትና እያ። ንሕና ዘይገበርንልና ሓግዘናዮ ዘይሓገዘና መኽሰቡ ስለ ዘይረኣየ እዩ። ተስፋ ስለ ዘይረኣናዮ እዩ። ረብሕኡ ስለ ዘይረኣየ እዩ። ከምዚ ገይረ ክገልጻ ዝኽእል ቅሬታ። ሰላም ከዓ። ኦኬ፣ ታንክ ዩ ጋሻና፣ ታንክ ዩ። እወ፣ እሞ፣ ከምኡ ስለ ዝኾነ ሲ፣ ኣብዚ ናይ ሎሚ መንእሰይ፣ ንብል እንታይ ድኽመታት ከ ርኢኻልና? እንታይ ድኽመታት ርኢኻልና? ኣብ ፖለቲካዊ ርድኢትና፣ ኣብ ዓይነት ኣቃላልሳና፣ ኣብ ታሪኻዊ ቃልስና፣ እንታይ ድኽመታት ርኢኻልና ክቡር ጋሻና መንእሰይ ናይ ሎሚ? ሃሰስ እንተልካ ድኽመት ዝበሃል ዶ ክስኣን ኮይኑ ፍሉጥ፣ ግን ከዓ ኣብቲ ዝነበረ ዕድላት ኣነ ንኤርትራ፣ መሬት ኤርትራ ካብ ዘይርኢ 34 ዓመት ገይረ ኣለኹ። Well, 1982, yeah. If the figure is right. ወይ ንሜዳ ዝኸድኮ ሓዊሰ ኣለኹ ይከውን። ሕጂ፣ ከተማታት ኤርትራ ኣትሊስት ክብል፣ ኤግዛክትሊ ንዓኹም ዘጓነፈኩም ክመዝን ደኣ ዝኽእል እምበር፣ ይፈልጦ እየ ማለት ኣይኮነን። ብሚዛነይ ግን ሓው ምስ ሓው መኺሩ ሳልሳይ ዘይውስኸላ ሃዋህው እንተተፈጢሩ ዓዱ ከምቲ ሓደ ግዜ ኣብ ገለ ኢንተርቪው፣ እንጣጢዕ ኣብ መቕሎ ተቐምጦ እሞ ብዘይካቲ ተዳሂኹን ነዲዱን ኣብ ታሕቲ ዝሕንከር፣ ነነጢሩ ክሃድም ክሳብ መጉዲ ወይ መኽደኒ ክሳብ ትገብረላ እታ መቕሎ እንጣጢዕ ነነጢሩ ናብ ማይ ድዩ ናብ ሓፁር ናብ ዝኾነ ይኹን ክኣቱ ዝዓይነቱ ዘጓነፎ መንእሰይ I cannot blame him. ብሌም ክገብሮ ኣይክእልን እየ። ድሓር ብብሌም ከዓ ዝሳለጥ ነገር የለን። ግን ከዓ እንታይ እዩ ድኽመታቱ? እቲ ዘጓነፎ ኦፖርቹኒቲ ብሕጂ እዩ ክረአ። ኣብ ማእከል ከለኻ እዩ እቲ ዝቐለለ ቃልሲ ወይ እቲ ዝቐለለ ንስርዓት ከተውድቕ። ብዘይ ብኡ እውን ከነውድቖ ይንኽእል ኢና። ካብ ዓዲ እንግሊዝ ብዳርባ እምኒ ከማን የሉን። ሕጂ፣ ኣብ ሜድያ ሓያል ጎንና ተጠርየ ኸይድ ኣሎ። ንውሽጢ ንህዝብና ብደገ ኮይንካ ክትጸልዎ ብዙሓት ተቓለስቲ ከምኡ ገይሮም ተዓወቱ ንፈልጥ ኢና ኣብ ታሪክ መጻሕፍቲ። ኣብቲ ጎኒ ሃገር ኮይኖም ብሬድዮን ሚድያን፣ መዓት ህዝቢ ዝሰርሑ። ሕጂ ይከኣል እዩ፣ ናብኡ ገጹ ከዓ ይብገስ ኣሎ። ትማሊ ግን እቲ ዕድላት እቲ ክፈጥሮ ምኽኣለ ዶ? ምኽኣለ ነይሩ፣ ግን ኣይነበሮን ከዓ እቲ ኦፖርቹኒቲስ። ሕጂ፣ እቲ ሕመቕ ናይ ኩልና፣ ኣነ ዝቕድሚኦም፣ ቅድሚኦም ንኤውሮጳ ዝረገጽኩ፣ ምስ ዳሕራይ ኣወዳዲርካ እምበር ቅድመይ እውን ነይሮም። እቲ ዕድላት እናጸበበ ክኸይድ እንከሎ፣ ናብቲ ነጢርካ ከዓ እንደገና ተመሊስካ ትጥምቶ ክትከውን፣ ዝኾነ ሃዋህው ዝፈጠሮ ሃዋህው እዩ ዝብል ሚዛን ኣለኒ። ተመሊሱ ዓዱ ከይረስዐ፣ ተመሊሱ ህዝቢ ከይረስዐ፣ ተመሊሱ ተኣሲሮም ዘለዉ ህዝቢ ከይረኣየ። By the way፣ እዚ ኩሉ በብእዋኑ ሓደ ሰብ ካብዚ ማእከል 20 30 እናወሰድዎ እንከለዉ ሱቕ ሓደ ባህሊ እዩ፣ ሓደ ካልቸር እዩ። ፍርሂ ሓደ ካልቸር እዩ። እምበር 20 30 ሎሚ፣ 20 30 ጽባሕ ዋላ እንተቐተለ፣ ኣብ መወዳእትኡ እኮ ስርዓት ፈርህ እዩ። ሕጂ እቲ ዘጓነፎም ክልተ ሰለስተ ተጠርኒፎም ገለ ነገር ክሓስቡ ዘይክእሉ። ድሓር by the way ብዙሕ ቃልሲ ከዓ ርኢና ኢና። ኣብታ ትብጻሕ ስለ ዘይበጽሐ እምበር ፈተነታት ዘይብሉ ከዓ ተኻይዱ እዩ። ክርስዕ ዘይግብኦ። ኣብ ነፍሲ ወከፍ 3 ዓመት፣ 4 ዓመት እዚ ፈተነ ነይሩ። ካብ ኣከለ ስንኩላን ጀሚርካ፣ ካብቲ ናይ ናፅነት ኩንሸባ ንኢሳያስ ከምፅዎ ጀሚርካ፣ እንደገና እውን ድሓር እዚ ናይ በዓል ወዲ ዓሊ፣ G15 ብዓቢኡ እቲ ቃልሲ፣ እቲ ክበፅሖ ዝግብኦ፣ እቲ ክገብሮ ዝግብኦ ፕላን፣ እቲ ገለ ዘየማልአ ስለ ዝኾነ፣ at no anyone's blame ስለ ዝኾነ፣ እንተዘይኮይኑ ይኸይድ ይፀኒሑ። ስለዚ በዚ ምኽንያት እዚ፣ እዚ ኣጉዲልካ ክብሎ የፃግመኒ እዩ። ንኣኖ እቲ ዘጓነፎ ዕድላት you could have used this፣ እዚ ክትጥቀመሉ ነይሩካ ክብለሉ ዝኽእል ሃዋሁ ስለ ዘይርአኹ። የቐንየለይ። ኦኬ፣ ታንክ ዩ ክቡር ጋሻና። የቐንየልና ኣቶ ጎይትኦም መብራህቱ። ክንቅፅል ኢና ንተኸታተልትና ሕቶታት። ሃፒ ኣለኻ ተኾንካ፣ ሃፒ ጎን። ኣለኹ ሓይሊ መንእሰይ ኩለኹም ሰላም ሰላም፣ ንጋሻና ከዓ ሰላም፣ እንቃዕ ደሓን መጻኻ። ከም ሕቶ ናብ ቀጻሊ ሲ ቁሩብ ዘይትስማዓኒ ነገር ኣላ። ኢሳያስ ሲ ሓደ እዩ። እዚኦም ኩሎም ተጋደልቲ፣ እዚኦም ኩሉ ወታደር ሚሊታሪ ሲ ቁሩብ ኣይርዶም እዩ። ንሓደ ሰብኣይ ሲ ማለት እዚ ኩሉ መንእሰይ ክጠፍእ ከሎ፣ ዋላ እውን ኣብ ሰዓት እዚ እውን ዶብ ኣገዳስነት የብሉን ገለ ክብል ከሎ፣ ዋላ እውን እዚኦም ኣብዚ ናይ ሊብያ ዝሞቱ እውን ዝሰሓቀሎም ኢኖም ማለት ሲ ቀሊል ነገር ኣይኮነን። ኩሉ ነገር ኣርእይዎም እዩ። እንታይ ቁርጥ ነዚ ሓደ ምዃን ስኢኖም ድዮም ዋላ ከመይ? እንታይ ምትእማን ድዮም ስኢኖም ነንሕድሕዶም? ማለት ሲ ከቢድ እዩ። ንሓደ ሓደ ሰብኣይ ክእዘካስ ብጣዕሚ ኢኻ ሃሳይ ትኸውን። ትሓስብ ኢኻ ከም ሰብ መጠን። ሕጂ ብሓደ ሰብ ወዲ 9 ወርሒ ንኩሎም ስሪኦም ከፍቶ እንታይ ቁርጥ ገለስ ንምንታይ እዮም ዘይተስኡ ወይ ንምንታይ እዮም ሓንቲ በጠሎኒ ሓንቲ መስርዕ ከማን ንኣኸለቶ ነይራ? ንምንታይ ንለውጢ ወይ ንምዕባለ ናይ ኤርትራ ዘይሓስቡ? እዛ በፂሕናያ ዘለና ምዕባለ ኣብ ኤርትራ ድዮም? ነዚ ወሪድና ዘሎ ድዩ? ናይ መወዳእታ ድዩ እቲ ምዕባለ በፂሕናያ እታ ናፅነት ተቓለስናላስ ነዚኣ እያ ድዮም ኢሎም? ንምንታይ እዮም ማለት ሲ ፅቡቅ ገይሮም ክሓስቡ ዘይከኣሉ? ፅባሕ ንጎ እውን ቃልሲ ድሕር ተጀሚሩስ ፅባሕ ንጎ እውን ተኸሰስቲ ጅግንነት ገይሮምስ እንደገናስ ካልኣይ ግዜ ከዓ እንደገና ካብ ብፅቡቅ ፊኒሽን ጌርካስ እንደገና ካብዚ ናይ መወዳእታስ ብሕማቅ ታሪክ ክትስዋእ ወይ ክትቅበር ወይ ታሪክካ ክብለል ሲ ፅቡቅ ድዩ? ተወሳኺ ከም ካልኣይ መጠንካ እንደገና ኣብዛ ናይ ማለተይስ ኣብዚ ናይ ህዝብና ሲ ብዙሕ ቀልጢፉስ ክሳይ ኣይከውን እዩ። ከምዚ ሰላማዊ ሰልፊ ልምዲ ኣይገበረ። ንበዓል ብረት ብብረት እዩ ዝምልሰሉ። ብዘይ ብረት ጥራሕ ኢዱ ሰላማዊ ሰልፊ ወፂኡ ብፅርግያስ ልምዲ የብልና እንተ ዘይተጋግየ። ሕጂ ሰውራ ክትጅምር ዝኾነ ነገር ከም ሰውራ ክትጅምር ዲኻ ኣብ ማእኸል ኮንካስ ከመይ ኣብ ትግራይ ርኢና ኢና፣ ኣብ ሱዳን እውን ከምኡ ፃጋጉዖም እዩ ዘሎ። ዋላ ዝኾነ ኣለና ዝኾነ ነገር ናይ ቃልሲ ንጅምረሉ ወይ ነብለሉ ኣብ ማእኸል ኮይንና ክንወፅእ ዓንቲርና ክንወፅእ ቀልጢፍና ማለተይሲ ኣብ ውሽጢ ኤርትራ ኮንካ ሲ ተዓሊምካ ንክትወፅእ እንደገና ዓንቲርካ ደልዲልካ ክሃድነካ እዩ ክሳብ ሰባት ተብል ክሳብ ትድልድል ሲ ከመይ ይከኣል ዝኽእል? ኣነ እዚኣ እታ ሕቶይ ቀንዲ። ተወሳኺ ከዓ ናይታ ቀዳመይቲ ከዓ ከምኡ ከዓ ዝያዳ ኣብኣ ተፀቒጥ ከላስ ኩሎም እዞም ሓለፍቲ እዞም ተጋደልቲ ሲ እንታይ እዮም ዋላ ብራዘረይ ሲ ሓደ ካብ ዝገርመካስ ናይ 80 ገለን ተጋዳላይ 82 እዩ ብቀዳማይ ተዘራሪብና እንታይ እዩ ውሽጡ እንታይ እዩ ኣይደኖ ግን ጃስ ግን እዚ ኩሉ ቃልሲ ተቃለስኩመስ ነዚ በፂሕናያ ዘለና ዲና ንክንበፅሕ ድዩ እቲ ቃልሲ ነይሩ ገለ ገለ ኢለ ነው። ሕጂ ሲ ከመይ እዩ እቲ ክኸውን? ኣዝየን ሕቶታተይ ክትምልሰለይ ቴንክ ዩ ክቡር ጋሻና። ቴንክ ዩ የቐንየለይ። ብሓይሊ መንእሰይካ ቴንክ ዩ ዕድል ዝሃብካኒ። ከይበዝሓኒ ካልኦት እንተተፀብየኩም በብሓደ እንተኸድክወን ይቕሬታ እምበር ክፅሕፎ እውን እኽእል እየ። ከምኡ እንድሕር መሪፅኩም ግን ከዓ ሓፃር ሓደ ኩሉ ኣንሰር ኣነ ክእሎ እየ፣ ኩሉ መልሲ ኣነ ክእሎ እየ ወይ ናተይ መልሲ ኩሉ እሱ እዩ እቲ ቅኑዕ ዝብል ሚዛን ከም ዘይብለይ ግን ከዓ በቲ ክእለተይ በቲ ዓቕመይ ኣመዛዝናይ ክምልሽ እንተ ደኣ ኮይነ እዚ መንእሰይ እዚ እታ ቀንዲ ሓንቲ ኢሳያስ በይኑ ዶ ከም ዝገብር እዩ ትብል ሲስተም ኢኻ፣ ሲስተም እዩ ተፈጢሩ። ነዊሕ ዓመታት እዩ ገይሩ። ኣብ ሜዳ እንከሎ እዩ እቲ ሲስተም ተፈጢሩ። ምእዙዝ ክትከውን እንተዘይኮንካ ኣይትነብርን ኢኻ። እቲ ምእዙዝ ክትከውን እንከለኻ ከዓ ብናሽናሊዝም ሕሉፍ ንቕሓት ናይ ሃገርካን ገለን ስለ ተላዕጢጡ ስለ ትውሕጦ፣ እቲ ጸቢብ ናሽናሊዝም እመውት ከም ዘሎ እቲ ንስኻ ትኣስሮ ዘለኻሲ ክሳብ ዘየርእየካ ወይ ከዓ ወዳ ሒዞሞ ወይ ኣሲሮሞስ በዲሉ ኮይኑ እምበር ክሳብ ትብል ኣደ እንድሕሪ በጺሑ ሕማም እዩ። እዚ ሕማም እዚ ፈውሲ ከይተደልዮ ንነዊሕ ዓመታት ኣገልጊሉ እዩ። ስለዚ ኤቭሪባዲ ኣብኣ ቶከን ገሊኡ ብጭልፋ ገሊኡ ብማንካ ደኣ ይኸውን እምበር ንሕሰም ኩሉ ሰብ ግደ ኣለዎ ብኡ። ስለምንታይ ነንሓድሕዱ እዩ ዝተሓላሎ። እዚኣ ሓንቲ። ካልኣይ ከዓ ነዚ ከምዚ ዝኣመሰለ ሰብኣይሲ ከመይ ገይሮም ምኽኣሉ ስኢኖም ትብል ሕቶ፣ ኣብ ሓደ ከምዚ ዝኣመሰለ ኩነታት ንሓደ ሰብ ቀቲልካ እኳ መፍትሒ ይኮነን ዝብል ካልቸር እውን የእትውልካ እዮም። ሕጂ እንደገና ንሓደ ነገር ንኽትገብሮ ኣጆኻ ዝብለካ፣ ሞራል ዝህበካ፣ ንዓና እዩ ንህዝቢ እዩ ዝብለካ። እንድሕር ንስኻ ሓደ ስጉምቲ ወሲድካስ ዘኖኻ እንድሕር ኮይኖም፣ እዚ ነጓንፈና ዝነበረ እንዲ ግደፎ ዶ ይትረፍ ዶ ብረት ኣልዒልካ መርገፂ እግሪ ዘይብልካ መእተዊ ባዕሎም ዘትሕዙኻ ኣብ ገሊኡ ዓድታትሲ ሳም ክረዲት ኣለዎ ነዚ ዝብሎ ዘለኹ እምበር ኤቭሪቲንግ ዝብሎ ዘለኹ ማለት ኣይኮነን። ግን ከዓ ኣብ ገለ ዓድታትሲ ተገዲዶም ከእስሩኻ ኣለዎም፣ እንተዘይኮነ ንርእሶም ኣብ ሓደጋ እዮም። ሕጂ መንገድኻ መሕለፊ ከማን መውፅእን ዘይትርእየሉ፣ እንደገና እቶም ንስኻ ትስውኣሎምን ትሞተሎምን ዘለኻ ከዓ ዘእስሩኻ ዝዓይነቱ ሃዋህው ኢሳያስ ጥራይ ኣይኮነን። ነዚኣ ክፈጥር ኢሳያስ ይገብራ። ኣብታ ነዚኣ ቻለንጅ ክትገብረላ ትደሊ ርእስኻ ትቁረፅ። ሕጂ ሲስተም እዩ። እዚ ሲስተም እዚ ከም ባህሊ ተወስደሉ፣ ከም ዝያዳ ሓላይን ሃገር ኮንካ ትኾርዓሉ ዝዓይነቱ ሲስተም ተፈጢሩ ንሰብ የሳቕዮ ኣሎ እምበር ኢሳያስ ደኣ 10 ሰባት ከማን ኣብ መዓልቲ እንተርእዩ ንኹላ ድዩ ክርእያ እንታይ ትገብር ኣላ ኣበይ ኣላ። ግን እቲ ዝተፈጥረ ሲስተም ሓላዊኡ ብላዕሊ ኮይኑ ሓለውቲ ከዓ ሰሪሕሉ ንሰብ የማን ጸጋም ክትብል ዘይትኽእል ገይሩ ኣእሚንዋን ሰሪሕዋን ዝብል ሚዛን እዩ ዘለኒ። እንተ ደኣ ብዛዕባ ኣብ ቃልሲ ከመይ ጌርካ ኢኻ ትቃለስ ከዓ፣ ኣነ ኣብ ዓዲ እንግሊዝ እየ ዝነብር። ኣብ ዓዲ እንግሊዝ ኮይነ ነቲ ኣብ ኤርትራ ብረት ተሰኪሙ ዘሎ ቦዲጋርድ ኮይኑ ዘሎ እንድሕሪ ኣነ ከዕግቦን ኣጆኻ ክብሎን ክኢለ ጥራየ ዝኾነ ይኹን ክጥቀመሉ ዝኽእል ሓይሊ ንውሱን ድዩ ንገፊሕ ከገልግለኒ ዝኽእል። ኣብዚ ዓዲ እንግሊዝ ኮይነ ብወንጭፍ እውን ዘየርክበሉ እንተደሪፈዮ ኣነ ቴሮሪስት እየ። ኣብዚ ዓዲ ኮይነ ጥራይ እንተደሪፈዮ ኩናት ክውልዕ እየ፣ ክዋጋእ እየ፣ ኣፅዋር ካበይ ክገዝእ እየ ጥራይ እንተ ኢለ ነፍሰይ ይፈርዳ ኣለኹ። በዚ ኣገባብ ዝከኣል ሕጋዊ ዝኾነ ኣገባብ ግን ንህዝበይ ክዕጥቕ ድዩ ከስንቕ ዓቕምን ትሕዝቶን ኣለኒ። ነዚ ኣብ ውሽጢ ዘሎ ከተባራብሮ ምእንታኻ እየ ዝስዋእ ዘለኹ ከተብሎ፣ ሓደ ሰብ ጥራይ እኮ እዩ ክገብራ ዝኽእል ከተብሎ፣ እሞ ነቲ ኩርዓት እዚ ክንስዋእ እንዲና ንጎይ ነርና። ኣነ ህወኽ ክንስዋእ ንህወኽ ነርና። እዚ ላይፍ ስለ ዘይርኤና ዲና ወይስ ግቡእ ስለ ዝኾነ ድዩ ካልእ ሕቶ ኮይኑ? ክንስዋእ ሕጂ ክስዋእ ዝህወኸሉ መንእሰይ ዝፍጠረሉ ሃዋህው ከይፈጠርካ ኣብዚ ኣብ ድላይና ኮፍ ኢልና ኪድ ተዋጋእ ክንብሎ ዋላ እንተኾይንና መስኖታት ከማን ኣይሰራሕናን እምበር ንኢሳያስን ንጉጅሊኡን ደንጊፀ መስቀል ሒዘ ክኸዶም እየ ኢለ ኣይፈልጥን። ብድሕሪ ሕጂ እውን ኣይክብልን እየ። ክቕዘፉ እዩ ዝግብኦም። እንተኽኢልና ከዓ ፍርዲ ከነቕርቦም እዩ ዝግብኣና። ወድሓንካ። ኦኬ፣ ታንክ ዩ። ውቅያኖስ ተዘይተጋገ፣ ውቅያኖስ ዲኻ ዘለኻ? ያ፣ ኣለኹ ዶ? ያ። ሰላም፣ ስማዕ ኣለኹ ምሽ? ኦኬ፣ ሓንቲ ሕቶሲ፣ ስደትሲ ግዴታ ድዩ ወላ ምርጫ? እዚ ናይ ኤርትራውያን ግዴታ እንድሕር ኮይኑ እቶም ኣብ ኤርትራ ዘለዉ ሲ ንምንታይ ኩሉ ዘይወፀ? እታ ትገርመኒ ሓንቲ ግን ኢሳያስ ካብቲኦም ለዋሃት ጥዑማት መራሕቲ ኣብዛ ዓለምና ዘሎስ ሓደ እዩ ይበሃል ነው። ንምንታይ ሓሙሽተ ሰብ ኣብ ሓደ ገዛ ተለኻስ ሓሙሽተ ብረት ይድበካ። ብጣዕሚ ለጋስ እዩ ዝበሃል ኢሳያስ። ንዝኾን ቆልዓ ኣቦኻ ንኩሉ እዩ ብረት ዝህበካ። ሕጂ እዚ ብረት እዚ ገገዲፍዎ እዩ ሰብ ዝኸይድ ነው። እሞ ነቲ ኤምባሲ ናይ ኢሳያስ ከይድካ ዘይተሓቶ፣ እቲ ኣብ ዓዲ እንግሊዝ ገንዘብ ናይ ሆላንድ ሰሪቑ ኣብኡ ዘሎ ሱሌማን ሽሙ ከይድካ ንኡ ዘይተሓቶ። ሓንሳብ ክንሓትት ንዑ ካብኡ ክሰምዓ። እንታይ ክምልሰልካ እዩ ብዛዕባ ዝተዓደለ ብረትን ዘይተዓደለ ብረት እንታይ ዝምልከቶ እዩ? ሓንሳብ እታ መልእኽቲ ዘይተወደአት። ናይ መልእኽቲ ክንድሕር ኣብ ካልእ ቦታ መልእኽትኻ ሕቶ ናብዚ ዘለና ናይ ሎሚ ኣርእስቲ እዩ ዘሎ። ሃይለ መንእሰይ ሓወይ፣ እዚ ቀሪብ ዓመት ገለ ውረድ፣ ውረድ፣ ሃፒ፣ ፕሊስ፣ ውረድ። ውረድ፣ ሃፒ፣ ፕሊስ፣ ውረድ። ሃፒ፣ ፕሊስ፣ ውረድ። ኦኬ። ገሊኦም ኣጥዒሙልና ኢሎም እዮም ክላገፁ ዝመፁ። ወላ ሓንቲ ትዕድሎም ብግቡእ ክጥቀምሉ እንድሕር ዘይደለዩ ናቶም ጉዳይ ይፋኑ። እወነ ሓድነት ኣለኻ። እወነ ሓድነት ጎን። እወነ ሓድነት ኣይሓዛን ኣለዎ። እወነ ሓድነት ኣይሓዝካያን ኣለኻ። ኣብያትካ ከይትህሉ። ሃፒ ኣለኻ ዶ? ሃፒ። እወነ ሓድነት ኣብያቶ ኣላ መስለኒ። ሓንሳ ክሳብ እታ ማይ ትተሓረም። ኦኬ። ኦኬ፣ ጎ ኣን። ኣነ ጥራሕ ደላ ሜትያ ዳ ዋላ ከም ጽቡቅ ይግባና። ግን ዝኾነ እተን ሕቶ ዝመፅአና ለይስ ከምዚ ዝበለስ ነቲ እቶም ካብዚ ክቡር ጋሻና መብራህቱ ኣቦና ዶ ክንብላ ዋላ ሓውና ማለተስ እቲ ዋላ ክትቃለስ ከተድሕኖም ኢልካ ከትካሲ እቶም ንዕኦም ኢልካ ትስዋኣሎም ዘለኻ እሶም እዮም ዘእስሩኻ ዘብሉኻ ገለ ኢሉ እሞ ያ ይመፃልካ እዩ። ዋላ እዚኦም ጅሃድ ኢሎም እዚኦም ዝእሰሩ ዝተሓዙ ነበሩ። በዚ ካብ በዓል ኣውጋሮ፣ በዚ ካብ በዓል ማሽግለስ ይተሓዙ ነይሮም። እዚ ከም ክስታይ ኢና ንፀልኦም ነርና፣ ከም ቀተልቲ ሰብን ከም ክስታይን ነው ማለት እንታይ ውሽጦም ግን እንታይ እምነቶም ግን ኣይንፈልጥ ኢና ነርና። ዋላ ካብዚ ነው እቶም ንህዝቢ ኤርትራ ኢሎም ዋላ እቲ መስዋእቲ ድዩ ዋላ እንታይ እዩ ሕጂ ማለት ከም ትብሎ ዘለኻ ሲ ገና መንቃሕቲ ኣይገበረን እቲ ህዝቢ። ገና ርድኢት ኣይገበረን። ተወሳኺ ከዓ ማለት ብዙሕ ነገር ዋላ ከም ተሮሪስት ዋላ ጃሃድ ክትበሃል ትኽእል ኢኻ ንስኻ። ድሕሪ ዝኾነ ነገር ከዓ ኣቲኻ ማለት እዩ። ብኸመይ ክትእምኖም ትኽእል ነቲ ህዝቢ ሲ ብኸመይ ኣብቲ ንስኻ ንሕና በፂሕናዮ ዘለና ንቕሓት ድዩ ኣተሓሳስባ ድዩ ኣፍልጦ ድዩ ኣብ ኢሳያስ ዘሎስ ብኸመይ ክፈልጦ ይኽእሉ? እንተፈሊጦሞስ ግዜ ከማን ኣይወስድን። እቲ ህዝብስ ክተሓባበረካ ዝኽእል ሰብ እዩ ነው። ምክንያቱ ክንደይ ሰብ ደሰውኡ፣ ክንደይ ደቆምን ኣሕዋቶምን ደሰውኡ ህዝቢ እዩ ነው። እቲ መስዋእቲ ሲ ዝኾነ ከም ሓደ ክስታይ ከም ብላሽ ክኸይድ ስለ ዘይወስድ ህዝቢ ሲ ንፅቡቅ ነገር እዩ። ንጅሃድ ወዲ ጅሃድ ኢሎም እዮም ማለት ብኸምኡ ዓይነት ስለ ዝርዳእ እዩ ነቲ ኣብ ውሽጢ ዝኣቱ ድዩ ገለ ቀዲ ከም ሓደ ፀላኢ ዝርእይዎ። እዚ ብኸመይ ከተንቅሖም ትኽእል? ተወሳኺ ኣብዛ ናይ G15 ሲ ኣነስ ዝኾነ ቤተሰብ ድዮም ገለ ድዮም ዋላ ፈለጥቲ ድዮም ገለ ንደቆም ክርእዩ ኢሎም ዝመፁ ኣብ ሱዳን ገለ ድዩ ኣብዚ ኢትዮጵያ ሲ ይድውሉለይ እዮም። G15 እንዳ እዚኦም ክሓቱ ገይሮም እንኳን ክርሸኑ ኢሎም ክጠፍኡ ነይርዎም ዝብሉ ሰባት ሰሚዐ ክሳብ ሕጂ። እዚኦም G15 ግን ነዚ ንሕና በፂሕናያ ዘለና ዋላ እውን ካብኣቶም እንደ ነይረ ቀደም። ሕጂ ግን እዚ ንሕና በፂሕናያ ዘለና እቲ ቅዋም ሲ ብዙሕ ኣይኣምነሉ ነይረ ቀደም። ቅዋም መጀመርታ ሲ ክንነቅሕ ኣለና፣ ክንመሃር ኣለና። ምስ ነቃሕና ምስ ማዕበልና እዩ ቅዋም ዲሞክራሲ ክኣቱ ኣለዎ ዝብል ነበርኩ ኣብቲ ናይ ቀደም። ሕጂ ግን ኣብ ሰዓት እዚ ግን ቅዋም ኣድልዩኒ ኣሎ። ካብቲ ቅድሚ፣ ማለተይስ ካብ ኩሉ ንላዕሊ ሰብሲ ደልየ ኣለኹ ሕጂ ቅዋም። ምክንያቱ ሓደ ከምዚ ዓይነት ናይ ኢሳያስ ከይፈሪ። ሕጂ ማለት እዚ ናይ G15 እዚ ንሕና በፂሕናዮ ዘለና ንኸይድ በፅሖ ስለ ዝፈለጥዎ፣ ስለ ዝሓሰቡ፣ ኣካይዱ ስለ ዝረኣይዎ እዮም ኮሎ ገና ቅዋም ኢሎም ኣውጆም ኢኖም። ሕጂ እቲ ህዝብስ ብሰንኪ ናይ እምበር ምስ ኢሳያስ ተመሳሲሎም፣ ልክዕ ከምዚኦም፣ ልዕሊ እዚኦም ሕጂ ዘለዉ ሚኒስትርታት ድዮም ዝበሃሉ ዋላ እንታይ እዮም ዝበሃሉ ዋላ ፃሕፂሖም ድዮም ዝነብሩ ዘለዉ ኣይደነው። ጃስ ግን ልዕሊኦም እኳ ነኽበሮም ነይሩ ድሕር ምስ ኢሳያስ ተመሳሲሎም ድምፂ ናይ ኢሳያስ ድሕር ቃልሑ ኮይኖም። ሕጂ ንስለና ኢሎም ተሰዊኦም፣ ንስለና ኢሎም ግዜኦም፣ እዚ ኩሉ ቤት ማእሰርትን እዚ ኩሉ ከርተትን ገሊኦም ከማን ብህይወት ኣለዉ ድዮም የለውን ኩሉ ናይ ኣምላኽ እዩ። ሕጂስ ማለተይስ ነዚ ህዝብና ሲ ብኸመይ ከተረድኦ ትኽእል? ብኸመይ ክርድኦም ይኽእል? እንታይ ዓይነት ምስ ትገብር እዩ ክቡር ጋሻና? ኣብዚአን ክልተ እዚአን እየ ከብለን ደልዮ። ቴንክ ዩ። ማይክ ፍሪ ኣሕዋት። ክቡር ሃፒ ኤ፣ እቲ ሕቶ ኣይ ቲንክ ንስኻ እውን ትስሕቶ ኣይመስለንን፣ ግን ከዓ ንበሎ እስከ። ሓደ ካብተን ኣበሃህላ ሓደ፣ ንሕና ኣብ ተመክሮ ሰውራ ኤርትራ ፖለቲካዊ ፕሮግራም ከይሰርዐ፣ ብጉባኤ ዝመፀ መሪሕነት ከይገበረ፣ ተመክሮ ናይ በዓል ኣልጀርስን ናይጀርያን ገለመለን፣ ኣልጀርያን ገለን እናተባህለ ናይ መናጠ ወይ ዞናታት እናተመቕለ፣ ድሕሪኡ እውን መዓት መስዋእቲ ዝተኸፍሎ ቃልሲ፣ ብዙሕ ዝተኸፍሎ ንጉባኤ ዓዋተ፣ ኣዶብሓ፣ ካልእ ቀዳማይ ሃገራዊ ጉባኤ ናይ ተጋድሎ ሓርነት ኤርትራ ገለ ተበፂሑ፣ ኣብኡ ከይተበፅሐ ከለዉ ነዚ ምፍንጫላት ዝዕብ ሕጂ ብመደብን ብንቕሓትን ሕብረተሰብ ተወዲቡ እንድሕሪ ይቃለስ ኮይኑ፣ እቲ ክኸስሮ ዝግብኦ ክሳራታት ዝወሓደ እዩ ዝኸውን። ኢምና ይህን ምሂን ከይተባሃልና እሞ ንስኻ ከምዚ ንስኻ ትብሎ ከዓ ብዙሓት ከዓ ነቲ ህግደፍ ዘይቅኑዕ ክንሱ ደጋጊሙ ከም ቅኑዕ ገይሩ ዘእመኖም ዝበዝሕ እንከሎ፣ ከምቲ ዝበልካዮ፣ ጅሃድ እንተዘይበሉኻ ዳርጋ ጅሃድ እዮም ክብሉኻ፣ ጅሃድ እንተዘይበሉኻ ወያነ እዮም ክብሉኻ። ሕጂ እታ ሕቶ ኣብ ቦታ ሒዝካያ ኣለኻ፣ ከመይ ጌርካ ነትብል ግን ካባኻ ንላዕሊ ግን ከዓ ሓንቲ ካብአን ሚድያ እሞ ከዓ ክረደብል ወይ ከዓ ሚዛኑ ዝሓለወ ሚድያ፣ ንጎ ንጎ ሓሶት ዘይረኽብሉ፣ ንኣብነት ጌጋ ክጓንፍ ይኽእል እዩ፣ መን ኣሎ ብፁእ ጌጋ የጋንፍ እዩ፣ ግን ሓሶት ወይ እውን ዲስክረዲት ዝገብረካ ነገር እናጠቀወን ናይ ሓባር እናኾነን ኣብ ክንዲ 30 ረድዮ ወይ 30 ቴሌቪዥን፣ ዝተማእከለ፣ ዋላ ኩለን የድልያና እንተኾና ግን ከዓ ዝተማእከለ ኣመት ዘለዎ ናይ ንቕሓት ትሕዝቶ ከዓ፣ እዚ ገሊኡ ፕሮፓጋንዳ ናይ ውግእ ፕሮፓጋንዳ ኣሎ፣ ናይ ንቕሓት ፕሮፓጋንዳ ወይ ኣስተምህሮ ኣሎ። ነስተምህሮ ዘይኮነ ዝኸብዶ ግን ከዓ ከም ሕማም ክትሓዝ ዝግብኦ ብሃገራዊ ሓላፍነት ናይ ንቕሓት ጉዳይ እሞ ንውሽጢ ዘተኮረ። ካልኣይ፣ ሶሪ፣ ቀዳማይ እዚ ብደገ ዘሎ ኢና ከነርክበሉ ንኽእል። ሰብ ስለ ትህወኽ ንውሽጢ ገጻ ጥራይ ትጥምት። ምጥማት ቅኑዕ እዩ፣ ናይ ብሓቂ እዩ። ግን ከዓ እዚ ኣብ ደገ ዘሎ ህዝቢ 90 ካብ 100፣ 80 ካብ 100፣ ዋላ 60 ካብ 100 ጋእ ኢሉ ናብዚ ስርዓት እዝን እምቢታን እንተዝገብር፣ ክገብር ከዓ ይኽእል እዩ፣ ኣብ ነፃ ቦታ ስለ ዘሎ ክገብር ከዓ ይኽእል እዩ፣ ብሕጊ ናይቲ ዝነብረሉ ፕሮቴክት፣ ሕልው ስለ ዝኾነ። እታ ተርፎ ንግደት እያ ከይዳ። ኣነ ክሳብ ሎሚ ነቲ ዝደለኽዎ ክኸውን ኣለዎ ዝብሎ ዝኣመንኩሉ ስለ ዝፀዓርኩሉ፣ ዓዲ ከይደ ስድራይ ዋላ እንተዘይርኤኹ፣ ዓዲ ከይደ ዝተወለድኩሉ ቦታ ዋላ እንተዘይሰዓምኩ፣ ፍጹም ገለ ነገር ጣዕሳ ተሰሚዕኒ ይፈልጥን። ሕጂ እዚ ኣብ ደገ ዘሎ ኣብዚ ስቴጅ እዚ እንተበፂሑ፣ ኣነ ርግፀኛ እየ ክኾርዕ ከም ምዃኑ፣ ክሕበን ከም ምዃኑ፣ ታሪኹ ክዝከር ከም ምዃኑ እናፈለጠ ዝኸይድ ነቲ እንደልዮ ክገብሮ እዩ። እቲ ውሽጢ ዘሎ፣ ኣብ ደገ ዘሎ እንተ ደኣ ኣብ ጓይላ ጥራይ እሞ ከዓ ንስእሊ ፕሮፓጋንዳ ናይ ህዝባዊ ግንባር ወይ ናይ ህግደፍ ወይ ናይ you name it, I don't know his name፣ ሽም የብሉን ሕጅስ፣ ህዝባዊ ግንባር ኣይኮነን፣ ህግደፍ እውን ኣይኮነን። ግን ከዓ ነዚ ስርዓት ወይ ነዚ ሲስተም ኣብ ኤርትራ ዘሎ ምስኣል ምስ ከልኦ ኣብ ውሽጢ ዘሎ ህዝቢ ክልተ ሰለስተ ከይበለ ጋእ ክብል እዩ። ክሓስብ፣ ክነቅሕ፣ ክፍሕትር እዩ። እዚ ብደገ ዘሎ 15 ቅርሺ ኣብ ወርሒ እንተ ደኣ ኣውፂኡ፣ እዚ ዘይብሎ ቴሌቪዥን፣ ባዕባዕ ዝብል ቴሌቪዥናት ኣብ ኤርትራ ምስ ገበረ፣ እቲ ናይ ንቕሓት ስጉምቲ ክወስዶ እዩ። እቲ ስጉምቲ ናይ ንቕሓት እንተ ደኣ ጌርካዮ፣ እቲ ናይ ኣክሽን ካልእ ትደልዮ ዘለኻ ባዕሉ ክገብሮ እዩ። ኣብ ኢዱ ከዓ እዩ ዘሎ። ሕጂ ተተራናን ሮልናን እንተጌርና ንኽእሎ ኢና። ከምኡ ገይሮም እዮም ካልኦት ክኢሎሞ። ካብ ካልኦት ክንመሃር ከዓ ጸጋ እዩ። የቐንየለይ። ታንክ ዩ፣ ታንክ ዩ። እወ ንሓድነት ኣለኻ እንተኾንካ፣ እወ ንሓድነት ኣሎ ብሪጋ። ታንክ ዩ ክቡር ጋሻና። እወ ንሓድነት፣ እወ ንሓድነት። ኦኬ፣ መፂኻ ኣለኻ። የቐንየለይ፣ መንእሰይ። የቐንየለይ። ሕራይ ኣብ ሕቶይ ክኣቱ። ሰላም ዘማይ፣ ሰላም በሎም ንስድራ። ዝኾነ ኮይኑ እንቋዕ ድምፅኻ ሰማዕና። ካብ ንእስነትካ ተቓሊስካ ክሳብ ሕጂ ከዓ ጸዓት ኣብ ደገ ኾንካ ከዓኒ ንፍትሓዊ ቃልሲ ትቃለስ ገናዕ። ሕጂ ናብ ሕቶይ ክኣቱ እየ። ሕቶይ እንታይ ክብል ደልየ፣ ምክንያቱ እዚ ናይ ሎሚ ወለዶ ናይ ቀደም ወለዶ ብዙሕ እንዲኻ ኣስተምህሮ ሂብካና። ናይ ሎሚ ወለዶ ግዳይ ኮይኑ እንድዩ ጽቡቕ ኣይረኸበን። እወ፣ እዚ ናይ ሎሚ ወለዶ ሕማቕ ረኺቡ። እንታይ ክብል ደልየ ኣለኹ፣ ስርዓት ህግደፍ፣ ካቢነ ህግደፍ ንበሎ፣ ካቢነ እኳ ክንደይ ከይህልዎ፣ 40 ዓመት 30 ዓመት ተቓሊሱ ማለት እዩ። ንኤርትራ ዝመርሕ ዘሎ እዚ ህዝብና ሲ ገዲፍና ዝኸይድ ዘሎ እዚ መንእሰይ ሲ ግዳይ፣ ኣደዳ ባሕሪ፣ ኣደዳ ሽግር፣ ኣደዳ ኩሊት ምሻጥ ኮይኑ ዘሎ ሲ ብሰንክና እዩ ኢሉ ሲ ሓግሞ ርእይቶ ገይሩ ኣኼባ ገይሩ ይፈልጥን እዩ። እዚ ምስቲ ክትብሎ ዝጸናሕካ፣ ስለዚ ኣይግዳዱ ግዳይ ኮይኑ እየ ዝብል እምንቶ እዩ ዘለና ኣነ እውን። ስለዚ እንታይ ክብል ደልየ ኣብታ ሕቶይ ክመጽእ እሞ፣ ከምቲ ቀደም እስኻ ሓደ ንባዕሉ ንባዕልኻ ንእስነትካ ንናጽነት መተካእታ የብሉን ኢልካ ንባርካ ከይድካ ንበሎ፣ ከሊእ ገሊኦም ከዓ ንሳሕል ዝኸዱ ኣለዉ። ስለዚ ኣለኻ ንናጽነትና መተካእታ ይብል ንስኻ እውን ገሊጽካ እንዲኻ። ስለዚ እዚ ናይ ሎሚ ወለዶ ኸ ደኣ እሞ መፍትሒ ድዩ ንኣብ ባሕል ግዳይ ክኸውን፣ ኩሊቱ ክሽየጥ? ስለዚ ኣብኡ ኮይኑ ኣብ ዓዱ ክቃለስ ዶ ይምሓሸን ነይሩ እዩ ደኣ? ስለምንታይ ዓዲ ገዲፉ ይወፅእ ኣሎ? ስለዚ ቃልሲ ኮነ ኣብ ዓዲ ኮንካ እቲ ዝመፅእ ኣይትሓዙለይ ወይ ደቅኻ ሒዝካ ክትብሉኒ ትኽእሉ ኢኹም ኣብቲ ሕቶ። ስለዚ እንታይ ክብል ደልየ እሞ እዚ ናይ ሎሚ ወለዶ እቲ ናይ ቀደም ወለዶ ናይ ሎሚ 60 ኮይኑ ዘሎ ወዲ 20፣ ስለዚ ንናፅነት መተካእታ የብላን እዩ ወፂኡ ብዘየገድስ ከምቲ ዝገለፅካዮ። እዚ ናይ ሎሚ ወለዶ ደኣ እንታይ ኮይኑ እዩ ደኣ ኣብ ስደት ሕሸኒ ዶ ኢሉ ምጥፋእ ኣብ ስደት ሕሸኒ ኢሉ ድዩ? ምክንያቱ ነዚ ስርዓት እዚ ክቃለሶ ዘይከኣለ ብኸመይ ትምልሾ? ካልኣይቲ ሕቶ እንታይ እያ? እወ፣ እንታይ እዩ ተሰዲዶም ተሰዲደን ብክልተ እግሮም ጠጠው ክብሉ ስጋዕ ድብሉ ነቲ ፍትሓዊ ቃልሲ ማለትሲ ክስዕብዎ ኣይከኣሉን። ሕጂ እኳ ይስዕቡ ኣለዉ። መመኽነይታ ዝገብሮ እንታይ እዩ? ውድባት ኣለዋ። ኣብተን ውድባት ተሰሪዖም ከይከዱ ውድባት ኣለዋ። ነንሕድሕደን እኳ ማለትሲ ሓድነት ኣይገበራን። ስለምንታይ ምስኣተን ኮለል ንብል ኢሉ ስለዚ ከም ምኽኑይ ዝገልጾ ኣሎ። ስለዚ እንታይ ክብል ደልየ እሞ ናይ በይኑ ስርርዕ ገይሩ ክቃለስ ዘይበቕዐስ እንታይ ኮይኑ ትብል? እዚአን ክልተ ሕቶ እየን። የቐንየለይ ክቡር ሓወይ። ማይክ ንዓኻ። ሰላም ሰላም ዘማይ፣ ክብረት ይሃበለይ። ኣብ ከምዚ ክትራኸብ ትፋለጥ፣ ኣብ ከምዚ ክትራኸብ ከዓ ሰናይ እዩ። ትፈልጦ ኣብ ኩሉ ጽናሕካ። እታ እዚ ምህዳም ዶ መፍትሒ እዩ? ዓድኻ ገዲፍካ ጠንጢንካ ምጉያይ ዶ መፍትሒ እዩ? ስለምንታይ ኣብኡ ኮይኑ ዘይገጠሞ እትብል ብብዙሕ ኣንግል ክትርእያ እንከለኻ ክምልሻ ዘለዎ ክምልሻ እዩ። ሕጂ ቀሪቡ ኣሎ ነብሱ ሰርዓ ኣሎ እዚ መንእሰይ እዚ። እቲ ዝወዓለ ይንገርካ እዩ። ንእኡ ዘጋጥሞ ዋላ እኳ ሚዛን እንተሃለወኒ ንሱ እዩ ዝያዳ እዩ ዝፈልጣ። ኣንተ ወይ ሓደ ካብ ሕጊ ወፃኢ ገይሩ ዝተሰጎ ዘተንበሃ ዘረባ ነዚኣ ትመስል ብንታሽ መኣሳ ከዓ ሕያዋይ ገለ ዝብለካ ይበሎ። ዓዱ ገዲፉ ክወፅእ እንከሎ እዚ ስደት ኦፖርቹኒቲ፣ ስደት ክልተ ነገር ኣለዎ። ሓደ ስሕበት ወይ ፑል ፋክተር ዝስሕበካ ነገር ትርኢ። ኦፖርቹኒቲስ ድዩ ገለ ድዩ፣ ቅሐ ፅልሚ ድዩ ወይ ፅቡቅ ክዳን ዝስሕበካ ነገር ናብ ስደት ገፁ የበግሰካ ወይ ደፋእካ እዩ። ካልኣይ ከዓ ካልእ መልክዕ ናይ ስደት ከዓ ፑሽ ዝደፍኣካ። ሕጂ ኣይናይ በዝሕ ኣይናይ ውሕድ ኣብ ሳይንቲፊክ ገለ ከይንኣቱ እምበር እቲ ፑሽ የለን ኣይንብልን ኢና። ፍሉጥ እዩ። ኣብ ዓድኻ ክትሰርሕ፣ ክትነግድ፣ ክትዓቢ፣ ክትምዕብል፣ ከተመርዒኻ ደቅኻ ባዕልኻ ከተዕቢ እንድሕሪ ትኽልከል ሃሊኻ ተስፋ ዝብልዎ እንድሕሪ ቀቢፅካ ደፋኢ ፑሽ ፋክተር እዩ። ነዚ ፑሽ ፋክተር ኩሎም እዩ ዘጓንፎም። ኣቦይ ኳሕኳሕ ኣቢልን ኢሳያስ ኣትይዎስ ህያብ ትራክተር ሂብዎ። ፋክት እየ ዝነግረኩም ዘለኹ። ቅድሚ 2 ወርሒ ዶ ኮይኑ ሕጂ እዩ ዓሪፉ ኣቦይ። ትራክተር፣ ሓዳስ ትራክተር ወረቐት ፅሕፍ ኣቢሉ ሂብዎ። ሕጂ ኣብዚ መፅአ ንኩልኩም ለዋህ እዩ ኢሳያስ። ኣቦይ ሓንቲ ትራክተር ክህቦ ከሎ 50 ሰብ ኣብ ቤት ማእሰርቲ ድዮም ኣብ ጎደጉድ ኣትዮም ኣለዉ ወይ ባሕሪ ሰጊሮም ኣለዉ። ሕጂ ግን ከዓ ነስተብህል። እቲ ዝደፍእ ኩነታት ይበዝሕ ካብቲ ስእሊ ተሳኢልካ ኣብ ኤውሮጳ ገነት ዝመስል ጌርካሉ እሞ ንኡ ከርክብ ኢሉ ባሕሪ ህይወቱ ዘጥፍእ ከተመዛዝን እንከለኻ እቲ ዝድፋእ ኩሉ እዩ ዝድፋእ። ካብኦም ኣብኣ ሓዊ ብዝሎ ኣዲኡካ ስሒቦሞ ዝደፍእ ነገር እንተዘይህሉ ኣብኡ ሓልካ ኢና ገንዘብ ንስደደልካ ኣለና ምበልዎ። ንኩሉ ዋላቶም ንድግፎ ኢና ዝብሉ ደቆምን ኣሕዋቶምን ስድሮኦምን ከውፅኡ ዝፅዕርዎ ግደፎ። ስለዚ the push factor እቲ ዝደፍእ ኣብ ዓድና ኮፍ ክትብል ዘይገብር ኩነታት ንክትገጥሞ ከዓ ዕድል ዘይህብ ሃዋሁ ቀደም ዝተፈጥረ ንሶም ብቁል ምስ በሉ ከምኡ ዝፀንሖም ከዓ የጓንፎም። እታ ዓንተ ወይ ዝበልናያ ምሳሌ ሓወይ መን ኤይ ዝተቐበላ እሳ ከዓ ክትኣቱ እንከለኻ ጃሃድ ድዮም ወያነ ድዮም ገለ እናበሉ ባዕሎም ንጎዩኻ እቶም ገባር። ሕጂ ከምዚ ዓይነት ዘጓንፎ መንእሰይ ዓዱ ገዲፉ ናብ ስንጭሮን ናብ ባሕርን እናኣተወ እንከሎ መታን ክትሰቲ ደሊኻ መታን ክትክደን ደሊኻ ኢኻ መፂእካ ክትብሎ ኩሉ እቲ ካልእ ንኡ ዝደፍአ ምዝንጋዕ ገበን እዩ። ናይ ብሓቂ ገበን እዩ። ከምዚ እንታይ ኢኻ ብትቦ ጨው ናይ ተቆርጥመ ገለ ዝብሎ ከምኡ እዩ ንዓይ። እንደገና ሓውኻ ኤርትራዊ ወዲ ዓድኻ ካብኣ ንላዕሊ ንቕሓት የብለይን ኣነ። ወያነ ኣይኮነ፣ ጅሃድ ኣይኮነ፣ ጅሃድ እኳ ኤርትራዊ ክንሱ እዩ። ወፃእተኛ ኣይኮነ፣ ኣምሓራይ ኣይኮነ። ከመይ ገይሩ ክዋግኦ ትፅበዮ ኣለኻ? ኣነ in the thinking እዚ እውን ይህሉ እዩ እየ ዝብል ዘለኹ እምበር ክእቱ እንከለኹ ኣብ ሓንጎላት ናይ ሰባት እንታይ ይሓስቡ ኩሎም each and everyone generalize ትገብሮ ከዓ ኣይኮነን። ምስ መዓት ንቕሓቶምን ብቕዓቶምን ከተርጉም ዝረኽቦም ወይ እውን ኣብዚ ቃልሲ ሕጂ ንረኽቦም ዘለና መንእሰያት ኣዲኦም ትቁፀሮም። ሕጂ እዚ ኣንጻር እዚ ስርዓት እዚ ምኻድ ኣንጻር ኤርትራ ምኻድ ኣንጻር ህዝባዊ ስውኣት ምኻድ ጸረ እዚ ስርዓት እዚ ምኻድ ኣንጻር ህዝቢ ኤርትራ ምኻድ እንድሕሪ ን30 ዓመት ን20 ዓመት ኣብ ሓንጎልካ እንድሕሪ ተደጊሙ እሞ ትበዝሕ ሰብ ከዓ ከምኡ ጥራይ ከም ዝፈልጥ ኮይኑ እንድሕሪ ተረዲኡካ ከመይ ጌርካ ክትዋግኦ ኢልካ ትነቅልከ? ወረ እቲ ዝረኸብናዮ ክዋግኦ የሉ ዝፈተኑ እውን ጸጋ እዩ ምስ ዝብሎ ዘለኹ ሃዋህው ኣመዛዚንካ። ግን ከዓ በይንኻ ትገብሮ ነገር እኮ ዓስቢ እውን የብሉን፣ ትመውት ጥራይ ኢኻ። እዚ ብዓረብኛ ሙቃመራ ብሎ እዚ ስኡልካ ትፍትኖ ነገር ንህይወትካ ጠላዕ ትፃወተላ ዝዓይነቱ እኮ ምስ ካልኦት ምስ ብዙሓት ተሓጋጊዝካ ገሌኻ ኣነ ክስዋእ እንከለኹስ ብድሕረይ ነቲ ኣነ ዝስዋኣሉ ዘለኹ ዕማምን ዕላማን ካልኦት ክሰርሑሉ እዮም እንተዘይኢለ ስለምንታይ ይስዋእ? G15 እኮ ከምዚ ኢሎም ተቐቢሮም ክተርፉ እንተዝመስሎም ኣይምገበሮን እኮ። እንተወሓደ ብድሕሪኦም ስብድት ክንብል ኢና። ከምኡ ኢና ንሓስብ ዕድሜና ምሉእ። ኣነ እውን ከምኣ ምበልኩ። ኣነ ጅምራ ኣነ ስዋ ግን ካልኦት ወስድዋ ምበልኩ። ሕጂ ካልኦት ዝወስድዋ ምዃኖም፣ ካልኦት ኣብ ቦታኣ ዘብፅሕዋ ምዃኖም እንተዘይፈሊጥካ ስለምንታይ ትስከማ? ዳሕራይ እዚ መንእሰይ ንደገ ምስ ወፀ እንታይ ኮይኑ ገለ ነገር ዘይገበረ ክንብሎ፣ 90% ኣብ ደገ ምስ መፀ ሰብና ጥዑይ መንገዲ ኣይንመርሖን። ክንደይ እዮም ነቶም ኣጆኻ ኣንጻር ስርዓት ደው በል ገለ እንብል፣ ክንደይ እዮም ዝረኽቡና? እቶም ዝበዝሑ ከይረኽቡና ዝተመኽሩ። ኣነ እዚ ህዝቢ ሕጂ ይቕየር ኣሎ፣ ተመሊስካ ከም ዛንታ ክትዛረበሉ እየ ዝዛረቦ ዘለኹ እምበር ሎሚ ብኡ ምኒን ኣይብልን እየ። እቲ ዝበዝሕ ተቐይሩ እየ ዝርኢ ዘለኹ። ግን ከዓ ትማሊ ዝሓለፈ 10 ዓመት ዝመፀ ሰብ እንታይ ገደሰካ ኔበሎ፣ ሃይማኖት እኳ በል እንታይ ገደሰካ ኔበሎ፣ እዚኦም ንርእሶም እኳ እናበለ ወይ ወያነይ እናበለ ነዚ መንእሰይ ኣብ ኮሚኒኬት ክገብረሉ ብዛዕባ ዓዱ ክዛረበሉ ዘይክእል ገይርዎስ እንደገና ስሒቡ ከዓ ብዛዕባ ዓዱ ናቕፈቱ ከውፅእ ኣብ ጓይላ ህግደፍ እቲ ካብ ዓዲ ዘውፅኦስ ተመሊሱ ኣብ ጓይልኡ ከም ዝስዕስዕ ከዓ ገይርዎ። መኣስ ቀሊል ተዋኒፍዎ እዚ መንእሰይ እዚ። ስለዚ ኮርስ ኩሎም ኣብ ሓደ ዘንቢል ኣይተእትዎም ኢኻ። ኩሎም ከምኡ ይኮኑን ዝገብሩ፣ ብዙሓት ግን ከምኡ ክገብሩ ምስ ርአና፣ እዚ ሕጂ ኣብ በዓል ኖርወይ ዝተጓነፈ ክትሰምዕ እንከለኻ ይገርመካ እዩ። ኣነ ከም ዝሰማዕክዎ መዓት መንእሰይ ንሱዳን ገጹ ይወፅእ ምስ ረኣየ እቲ ስርዓት ተማኺሩ ባሲኡ ዝነበረ ኣይ ምኻዱ ዘይተረፎ ኣብ ዝኸደ እንተኸደ ዓዱ ይርስዕን ኢልና ዘይንሕዞ ኢሎም እዚ ዘይብሎም ፈንጠራ ከዓ ገይሮምሉ። ኣብ ማእከሎም ዝሕስውሎም ዝነግሩሎም ዝደፍእዎም ገይሮም ከዓ ኣፋንየሞም። ሶ ቀሊል ከም ዘይነበረ እዩ ዝረኣየኒ ኣነ። ኮይኑልና እንተዝኸውን ሓደ ኣነ ሱዳን ገዲፈያ ወፃኢ ገፀ ክኸይድ እንከለኹ ዝጠርጠርክዎ ዘይኮነ ነይሩ እንተዝኸውን እዝጌር ምሃበኒ። ኩሉ እቲ ዝፈራህክዎ ርእየዮ። ኣብ ምትርጓም ድሕሪ ነዊሕ ዓመታት ጥሮታ ወሲደስ ኣብ ምትርጓም ስራሕ ምስ ከድኩ ብገለ እዋን፣ ኣታ ኣነሲ መቃብር ዝኩዕት ሰብ ሰብ እንተዘይመይቱ መቃብር ኣይኩዕትኒ፣ ገንዘብ ከዓ ኣይረክብኒ። ኣነሲ እዞም ደቀይ ካብ ዓዲ እንተዘይመፂኦም እቲ ምትርጓም እውን ኣይረክቦን እየ ማለት እዩ ኢለ ሰብ ዕሊለ ፈልጥ። ክሳብ ክንደይ ጊል ትስምዓኒ። ኣንዊሐያ ዶ? የቐንየለይ። እተን ሕቶታት መልሸየን መስለኒ። ሰላም ከዓ። ታንክ ዩ እድሪስ ባጎኒ። ኣለኻ እንዲኻ ዳ እድሪስ ባጎን ሬድ ኦፍ ኣልዕልናልካ ነርና። እድሪስ ባጎኒ ኣለኹ፣ ኣለኻ ዶ? ኣለኹ፣ ኣለኹ። ኦኬ፣ እድሪስ ባጎኒ ይስማዕ እንተልዩ ሓደ ሓደ፣ ከም ገለ ረዳ ኣልዒልካ ኣሎ ኢኻ፣ የቐንየለይ። ይስማዕ እንተልዩ ሓደ ሓደ፣ ሓተ ሓተ ክልእ ክልእ እስኪ በሉና። ወዲ ዓሊ ገለገለ፣ የቐንየልና ጋሻና፣ ይስማዕ እንተልየ ማለት እየ። ካብቲ ኩሉ ሓበሻዊ ነገራት ክትገልጾ ዝጸናሕካ፣ እንታይ ክርዳእ ፈቲነ ማለት እዩ። ኣነ ብገለ ሸነኻቱ፣ ኣብዚ ቃልስናሲ ክልተ ወለዶታት ከም ዘለዉ፣ ክርዳእ ክኢለ ማለት እዩ። እቲ ሓደ ወለዶ እቲ ናትካ ወለዶ ናተይ ወለዶ እዩ፣ ናይ ገድሊ ወለዶ ንበሎ፣ ናይ ገለ ወለዶ ንበሎ ማለት እዩ። እቲ ካልእ ከዓ ናይ በዓል ሓይሊ መንእሰይ ወለዶ እዩ። ስማዕ እንተልየ ማለት እየ። እቲ ሓፈሻዊ ነገራት ገሊጽካዮ እንዲኻ፣ እዞም ክልተ ወለዶታት እዚኣቶም ነዚ ኣብ ኤርትራ ዘሎ ህሞት ብዝተፈላለዩ ነገራት እዮም ዝርድእዎ። እዞም ሓድሽ ወለዶ ዝበሃሉ ወይ ድሕሪ ናጽነት ወይ ቅድሚ ናጽነት ዝተወልዱ ኤርትራውያን ኣብ ኤርትራ ሓደ ምልካዊ ስርዓት ኣሎ። እዚ ምልካዊ ስርዓት እዚ ከልግስ ኣለዎ። ኣብ ኤርትራ ቅዋምን ፍትሕን ክነግስ ኣለዎ ዝብሉ ወለዶ እዮም እዚኣቶም። እዞም ወለዶ እዚኣቶም ላኪን ንዓይን ንዓኻን እንታይ ኢሎም ይኸሱና መስለካ? ትሰምዓኒ እንተሊኻ ማለት እዩ። ንስኻትኩም ኣብ ጎቦታት ሳሕል ትነብሩ ኢኹም። ኣብ ጎቦታት ሳሕል ዝተባኣስኩሞ ዝተዋጋእኩሞ ነገራት ኢኹም ትዛረቡ ዘለኹም እምበር ኣብ ኤርትራ ዘሎ ስርዓት ቅዋም ክህሉ ኢልኩም ትዛረቡ ኣይኮንኩምን። ኣብ ጎቦታት ሳሕል ዝተባኣስኩሞ ሕጂ ክትዋፅኡሉ ትደልዩ ኣለኹም ይብሉና። ትሕዘን እንተሊኻ ማለት እየ። እዚ እንታይ እዩ ትርጉሙ? ንሰንስ እንታይ እየ ክሓተካ ዝፍትን ዘለኹ? እዚ ናይ ገድሊ ወለዶን ናይ ድሕሪ በድሪ ወለዶን ጸገም ኣሎ። እቲ ጸገም ከዓ ኣብ ኣረዳድኣ ናይ ዝምልካዊ ስርዓት እዚ እዩ። እቶም ናይ ድሕሪ ገድሊ ናይ ድሕሪ ናጽነት ወለዶ እንታይ እዮም ዝብሉና ዘለዉ? ንስኻትኩም ንርትዕን ንፍትሕን ኣይኮንኩምን ትቃለሱ ዘለኹም። ጎቦ ሳሕላት ተባኣስኩሞ ክትዋፅኡ ኢኹም ትደልዩ ዘለኹም ይብሉና ስለ ዘለዉ ኣብዚ እንታይ ሓፈሻዊ መረዳእታ ኣለካ ወይ እንታይ ምበልካ ኢለ እየ እታ ኢለ እየ ኣልዒለ። የቐንየለይ። ሰላም ሰላም ሓው እድሪስ ባጎኒ። ሕጉስ እየ ድምፅኻ ምስማዐይ after very long time፣ ላነ ካብዚ ፓልቶክ ቁሩብ በኺረ ስለ ዝፀናሕኩ። ብኣካል ኣይኮንኩን ግን ከዓ ንፋለጥ ኢና። እታ ሕቶ I think መዕለሊ ነዚ ሰብ እውን መረድኢ ክትከውን እምበር ስኻ ልዕሊኡ፣ ልዕሊ እቲ ኣነ ዝምልሾ ከም ትምልሽ ይፈልጥ እየ። ግን ከዓ ክትበልዖ ዝደለኻ ባጉምባሕ ዛግራ ትብሎ ኢኻ። ካብኡ ተረፈ እቲ ፍልልይ ተረድኦ ኣነ እውን ዓንተበ ይገልጾ ነይረ። ናጽነትን ሓርነት፣ ናጽነት ሒዙ ዝኣተወ ሓይሊ ከመይ ገይሩ ኸ በዚ ስኻ ትገልጾ ዘለኻ ክኸውን ክብለኒ፣ ግን ባዕሉ ነታ ረመጽ ስሒንዋ ስለ ዝመጸ እቲ ኣበሃህላቲ ከይተረፈ እናተቐየረ ኸይድ ከም ዘሎ ርኢ ኣለኹ። የለን ኣይኮን፣ ግን እናተቐየረ ኸይዱ። ኣብዚ ዝነብረሉ ሃገር ነዛ ሕጂ ትብላ ዝጸናሕካ ዝብል እናወሓደ ከይዱስ ንሰርሕ ኣለና ምስቲ ዝበዝሕ መንእሰይ። እዚ ሕጂ ትማሊ ብሓደ ዝሓደርና ነዚ ምብዓል ናይ ባይቶ ሓደ መሪሕነት ምቋም ዕለት 21 ብሓደ ምሲና ካብ 800 ክሳብ 1000 ዝኸውን መንእሰይ። ወል ውሕዳት መጻብዕ እንዲና ንቁጸርቶም ናይ ዕድመይን ዕድሜኻ ኣብ መንጎኦም ክንኣቱ እንከለና። ሕጂ ኣብታ ቀንዲ ነጥቢ ግን እንታይ እያ? ከምኡ ምባሎም ብዙሕ ኣየገርመንን እዩ። ናይ ምንቃሕ ሕቶን ናይ እምነት ሕቶን እዩ። ክሳብ ክንደይ ኢና ንሕና ክኣምኑና ክንገብሮም ዘይምኽኣልና ናህና ድኽመት ገይረ እየ ዝወስዶ፣ ናቶም ኣይኮነን። ስለምንታይ ሰሚዖሞ ዝመፁን እቲ ንሕና ክውንነትና ክንገልጽ ምኽኣልናን ዘይምኽኣልናን እዩ እቲ ቀንዲ ዝውስኖ። እዚ ሓደ። ካልኣይ ነዚ ስርዓት እዚ ቅዋም ሲትረፍ ብሓባር ክንሰርሕ ቅድሚ ቅዋም ድሕሪ ቅዋም ዝኾነ ይኹን ከማይን ከማኻን ዝኣመሰለን ብዝተፈላለየ መንገድታት ሓቲቱን ጽዒሩን ኣቕቢጽዎ ካብቲ ዓድን ህዝብን ኣይዞለይት ክገብሮ ከማን መሪጹ። ክሳብ ንሕና ዲና ንኡ እናመሰልና ሕራይ እናልና ክንከይድ ነይሩና ምስ ህዝብና ኮሚኒኬት ክንገብር ወይስ ንኡ ዕድል ሂብናዮ ኣብ ወፃኢ ጥራይ ኣይዞለይት ኮይንና ካብ ህዝብና ዘይንራኸብ ኮይንና ክንተርፍ ዝበልናሉ እዋን እውን ነይሩ። ክሳብ እዚ ስሉሳዊ ሓድነቱ ድኻ ትብሎ ውድባት ካብ ተጋድሎ ሓርነት ኤርትራ ዝነበሩ ተሰማሚዖም ንዓዲ ኣትዮም ኣባላት ናይቲ መንግስቲ ኮይኖም ድሓር ኮፍ ኢልና ከለና ኣብዚ ክሃድም ዝኸኣለ ሃዲሞም መፂኦምና። ሕጂ ብተመክሮ ክንነግሮም ንኽእል ክሳብ ክንደይ ንሕና ኣብ ፅልኢ ከምዘይንነብር ከነርእየሉ ንኽእል ከም ዝገበርና። By the way፣ ኣነ እታ መጀመርያ ንኣብነት ኣነ ትኽኢለ ዘዕልለሉ ምስ ብዙሓት እዩ ከዓ ኣብዚ እውን እንተበልኮ ፅቡቅ እዩ። በልየ ቃሕ ኢሉኒ፣ ወይ እውን ካብ ላዕሊ እዚ መፂኡኒ ኣይኮንኩን ውግእ ሓድሕድ ኣትየ። ግርጭት ለዓል ኣብቲ ከባቢ ዘለኻዮ ምእላዩ ትስእን ኣብ ብረት ትኣቱ። መን ተኩስዋ ቅድም፣ መን ተኩስዋ ቅድም ኣካትዒ ክኸውን ይኽእል፣ ግን ከዓ ገሊኡ ንፈልጦ፣ ገሊኡ ዘይንፈልጦ። ግን ከዓ ኣነ ንኣብነት እዚ ናተይ ወለዶ ኣይመስለንን ኣይነበረን ኣይብልን እየ፣ ፍፁምነት የለን። ፅልእናሲ ኣብ ልዕሊ ህዝባዊ ግንባር ዞም በዚ ጀብሃ ዝነበርና ክሳብ ህዝባዊ ግንባር ተሓኺኻ ካብ መሬታ ኤርትራ ክትወፅእ ዝበፅሐ ኣብ ሓንጎሉ ዝነበሮ ኣይነበረን ኣይብልን። ግን ሰሚዐ ኣይፈልጥን። ኣብተን ዝነበርክወን ዳርጋ 7 ዓመት ኣብ ሜዳ ምስ ወፃእኩ እውን ክሳብ ሎሚ ቀዲሞምና እምበር ንሕና ኮይና ልሒጥናዮም ክንወፅእ ነይሩና ዝበለ እንተልዩ too late፣ ግን ከዓ ብዙሕ ኣይሰማዕኩን። ኣይነበሩን ወይ እውን ኣይመደለዩን ካልኦት ከምኡ ዝኣመሰሉ ገለ ኣይኮንኩን ዝብል ዘለኹ። ሕጂ ከምዚ ዝኣመሰለ ንቕሓት ክሳብ ፈፂሙ ሓደ ሃገራዊ ውድብ ካብ ኤርትራ ተሓኺኹ ክወፅእ እሞ ከዓ ክድምሰስ፣ ድሕሪ ሕጂ ከዓ ነቲ ተቓሊስና ካብ ሓደ ውድብ ንላዕሊ ሜዳ ኤርትራ ኣይፀውርን እያ ዝበለ ሓይሊ ኣዳኺምና ወይ እውን ኣዕሪና ካብ ሓደ ውድብ ንላዕሊ ክፀውር ኣይትኽእልን እያ ክንብል ከም ዘይንኽእል እንተ ደኣ ኣረዲእናዮ፣ እዚ ኣነን ንስኻን ዝረኸብናዮ ዋላ እኳ ቀደም ነይሩ እኳ እንተኾነ ዕድላት ናይ ትምህርቲ ብዝወፃእናዮ እሞ ከዓ ብፖለቲካዊ ዓቕምን ንቕሓትን ምስ ዕድመ ዘለና ኣብ ፅልኢ ደኣ ፖለቲካ ዘስራሕ እዩ። ብፍላይ ኣብ ሃገርካን ውሽጥኻን ኣብ ሪኮንሲሊየሽን ኣብ ሕድገታት ተመርኮሰ ጥራይ እንዲ ደኣ ሃገር ክህነፅ ዝኽእል። ነዚ ዘይፈልጥ ዘለና እዩ ደኣ እዚ ዕድመ ዝደፍአ። Of course ኣብ ዝሓረቐሉ፣ ኣብ ጥሪፍሪፍ ዝበለሉ፣ ዝብሎን ዘይብሎን ዘየስተብህለሉ ዓቕሙ ሰኖ ብዙሕ ኣየጓንፍኒ ኣይስማዕኒ ማለት ኣይኮነን። ግን ከዓ too late ክገብሮ ከማን ኣይክእልን። ሕጂ ነታ ቀንዲ ነጥቢ ኣብ ጎቦታት ሳሕል ክንነብር ኣይንኽእልን ኢና። ስለምንታይ? ብዕድመ ዓቢና፣ ብተመክሮ ማዕቢልና፣ ብትምህርቲ ሰልጢና፣ ሃገር ከዓ ትጠፍእ ንርኢ ኣለና። ኣብ ፅልኢ ክንነብር ኣይንኽእልና። ሪኮንሲሊየሽን ግደፎ ካልእ ንዓና ዋላ ረሲዑ ህግደፍን እሶምን ድሕረኦም ህልዮም ዋላ ንዓና ረሲዖም ኣይዞሌት ገይሮም ነታ ዓዲ ብሰላም ከንብርዋ እንተዝኽእሉ ፀጋ ልኻይ እኳ እዩ። ዋላ ንሱ እንተንርኢ ኣቶ ሚኒም እዮም ዝብል ዘለኹ እምበር፣ ከም ዘይከውን ንፈልጥ እየ። ስለዚ እታ ነጥቢ ናህና ብቕዓት ነዚኦም ከምኡ ከም ዘይኮንና ፕራክቲካሊ ናይ ምርግጋፅን ናይ ምትእምማንን ቃልሲ ከም ዘድልየና እዩ ዝሕብር። ንሶም ከምኡ ምሕሳቦም ኣይኮነን እቲ ጌጋ። እቲ ሓበሬታ ረኺቦሞ ካልእ ሳይድ፣ the other side ክርእዩ ግን ሕጂ ይፅዕሩ ኣለዉ። ኣንታ ሳላኹም ነተን ሽምዓ ሒዝኩመን ፀኒሕኩምና ዝብሉ ውሑዳት ኣይኮኑን። ስለዚ እቲ ለውጢ ይርእዮ ስለ ዘለኹ ተኣማሚነ ናህና ስራሕ ናህና ሕማም እምበር ንሶምሲ ተጋግዮም ከም ዝነበሩ ከም ዘጋገይዎምን እናተረድኦም ይመፅእ ኣሎ። ኣብ ፅልኢ ዝነብር ፍፁም የለን ኣይኮንኩን ዝብል ዘለኹ። እቲ መብዛሕትኡ እቲ ዓቕሙ እንታይ ሽሙ ዝገብረ ግን ፅልኢ ዘፍርዮ ነገር የለን። ኣነ ንገለ ሰባት እንድሕሪ ሓሪቐ ሒዘሎም ሲ ዋይ እንታይ ገደሰኒ ከምዚ ኢኻ ኢልካኒ ካንሰር እኮ እዩ ብዛዕባኻ ክሓስብ ስኻ ደቂስካ እየ ዝብል። ኣነ ወይ ሕያዶ ያደታ። ኦኬ፣ ሶሪ፣ እስማዕ ኣለኹ ዶ? ኣብያትኒ። እስማዕ ኣለኹ። ሰማዩ ሬድ ኦፍ ኣለካ። ሰማዩ፣ ሰማያት፣ ሰማያት ኣለኻ ተዘይተጋግየ። ያ። ኦኬ፣ ኦኬ፣ ኣለኹ ዶ? ኣብዚ ከባቢ ቁሩብ ድምፂ ኣሎ እሞ እንድሕሪ ፀቢቐ ዝርብሸኩም ኮይነ ክወርድ ይኽእል እየ። እንተዘይኮነ ቀጥታ ኣብተን ሕቶን ክኣቱ። ሃይለ መንእሰይ። Thank you። ቅፅል ዶ? ቅፅል ዶ? ደሓን ድዩ? ቅፅል ዶ? ሓደ ሓደስ። ኦኬ። ያ፣ ፅቡቅ። ኦኬ። እንኳ በቃ ብዙሓት ንኣኻ ዝፈልጡ ብድምፂ ድዩ ብማዕዶ ድዩ ብኣካል ኣብ ስታት ኣለዉ። ኣነ ከዓ ሓደ ካብኦም እየ። እንኳ ድምፅኻ ከዓ ሰማዕና። ብጣዕሚ የቐንየልና። ብንእስነት ካብ ቃልሲ ዝኸድካ ከም ኩሉ ከም ብዙሓት ማለት እዩ። ሕጂ ከዓ ትቃለስ ዘለኻ ብዘይ መዕረፍቲ። ሰብዚ